بسكايو سمعت كم مجارجة زرقها نمدري كيت النوتون بقالك صرك زيابير أملاخنا عبيك زيابير أبو بيسوس شمنة قدسهم كلا لنا بللنا سخا جرومن السلطان كاك زيابير أبوه سمكا لعل نبلو علينا نبز مع التزون النتي عبي سمكا نبارخ لنا جنن قويتاك زيابير أبوه بيسوس كريستوس يوشم سمكا يبارخ نمسجنو علنا نتعب السمكة زيابي ربي سلام رحنا نمسجنك سلز معلتز نمسجنك كبقى سلزغن لنا نمسجنك يسوع كريستوس يوشم سناي سلزغن كون نمسجنك زيابي ربي نسمكة نبارخو علنا نسو قدوس زيابير أملاخنا هالله نسخ قدوس جنون نخاك زيابي ربي نزغل عديت كأجنات مسواتي مسجنات سوا ليسي يخبرني زبالك زيابير ربي بمسكانا كتكبر زفتها بشم يسوس نسمك نبارخو علنا تمسكن زيابير بيتا سرايتها بي جدما زيابير ربي نتصلي علنا نو لما انتي زقبر بروغرام كل زخاق تحلفه بمنفسك تحلفه نتصلي علنا نو سمعت كم مقارجة زرقح خاقويتا جدما زيابير ربي كبرخا بزقوبة زخمالا نتصلي علنا طوعا ما كمل السلكا زي تفلط عبين تور نجرن كنجرك زبلكا نتقد السم كانت طوع لنا اغزابير ربي بغالكا تحلف اغزابير ربي من قبل زبل قلقلوت كل اغزابير نسخا تحلف بحق اغزابير بويتا سرايتا بي نتي كم عدني زي دكم املاخ سيوارخو نبلت تمعدنا اغزابير ربي بغالكا غيركا تزالو اغزابير ربي بيسوس كريستوس يا شم اغزابير بويتا سرايتا بقلكا تلعلفن هنا خون مقسقس خون زيابير نتصلي وزيابير قويتا سرايتها بي سمعت بمنفس كاي تصريت كان ما نتبرار قبل وقعدت خمس بل سمعت نكفت يقول بيسوس كريستوس سم السلطان كل سيطانا ومخير اغانن تاو منጭ زبل بشميسوس نأسرع لنا سمعت كفت يقول زيابير قويتا سرايتها بي فقادك خمتي اب سماي كومر امدري يكون تبايل خم تصحفه فقادك بيسوس كريستوس ياشم اب زمدري زخون صلي لنا وغزيابير قويتا سرايتها بي اب نفس وكف كخون تصلي الله ناتكا فقادك زيابير ربي ناتكا مخري ناتكا حسابك زيابير بيسوس كريستوس يا شم اسكف كخون تصلي علينا وغزيابير قويتا سرايت املاح كبر نسخ امونيخا نسخا غودنيخا زيابير ربي كم قالكا زيابير قويتا سرايتها بي لمون زيابير ربي تحلفنا مسكنك لنا بعق زيابير نسخ امونن صادقنيخا إنه اتزلخ الزبلكا هلاونتك بمن قصاص تقلط هو the great high am زغنكا يحوي كم قالكا زيابير بويتا سرايت هبه بيسوس كريستوس يا شمسم كان بارك لنا جون زيابير املاح كبر نسخا غنن سلطن سلطنكا تمسكن نو باخاينا ننبر باخاينا ونواسوس باخاينا زلنا مكبرين اخا يكون زيابير ابي كبرينة ألفان أوميغان زغن زيابير أملاخنا مجمريان مود أتان زيبلكا أبلعلو كله قروم زغن كاقويتا كبرين أخا نبلالنا يسوس كريستوس أبلعلو كله بين قويتاي كبرين زيابير أملاخنا يكون هاليلويا يسوس كريستوس انتا يبلو تمالن لومن نزل ألم نسي ولسم زيابير استبارك يكون تتمالي يسرح النازر تطبق زقابر حجون نسي يسوس كريستوس السماين مدرن زفترة نسي حجون يسوس قويتا خبرن لسمي يقول كم قالوا أمني سلازي كبري قبوي خبرن لسمي يقول هاليلويا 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 يسوس كريستوس قويتا مجمرة انتم زلنا خلاتكم هاليليا كان this is a revival كان revival بدحن متهم مناب مزمر كنقطلنا خبرن يسوس يكون እግዚአብሔር አምላኽና ከነመስገን ኢና ስለት ሰናይ ግብርታቱ ሰማይ ዝፋን ዝኾነ ምድሪ መርገጽ እግሩ ዝኾነ እግዚአብሔር አምላኽና ነብምስጋናና ክኸብር ይፈቱ በአምልኾና ክኸብር ይፈቱ ምክንያቱ ቃል እግዚአብሔር እንታይ ዝብል እግዚአብሔር አምላኽና ዓቢ
ንብርሃን ከም ልሱ ዝለበሶ ሰማያት ከም መጋረጃ ዝዘርግሐ ኩሉ ዝርአን ዘይርአን ዩኒቨርስ ኩሉ ዝፈጠረ እግዚአብሔር ጎይታ ሰራዊት አምላክ ክብር ንሱ ዓብይ ግን እንታይ ኢልዎ ኣሎ ብምስጋናናስ ክኸብር ይፈቱ ትምስዋዕቲ ምስጋና ድስዋዕለይስ የኽበረኒ ኢሉ እግዚአብሔር ብምስጋና ክኸብር ዝፈቱ እግዚአብሔር ስሙ ይባረኽ ክንባረኽ ኢና ነቲ ጎይታ ክብሪ ንሱ ትዘፍቅረና ዘሎ ነሆ ካብ ሓጢአትና ብደሙ ዝሓፀበና ንእግዚአብሔር አቦ ድማ መንግስትን ካህናትን ዝገበረና ክብርን ስልጣንን ዘላማለም ንዑ ይኹን ይብለና እወ ነሆ ብደሙ ዝሓፀበና ንእግዚአብሔር አቦ ድማ መንግስትን ካህናትን ዝገበረና ይለዋል ናይ እንግሊሽ ኪንግስ ኤንድ ፕሪስት ይብለ መንግስቲ ካህን ናይ እግዚአብሔር ክትከውን ዝገበረካ ኢየሱስ ክርስቶስ በደሙ ዝሓፀበና ስሙ ይባረኽ ነመስግን ኢና ክብርን እግዚአብሔር አምላኽና ይኹን ተመስገን ኢየሱስ ሃሌሉያ ተመስገን ኢየሱስ ተመስገን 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 تبارك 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 تمسكن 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 تبارك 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 بجبرتك حقسكني خموت مسكين يسوع بكبرتك حقسكني خموت مسكين تمسكين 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 تبارك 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 البل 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 تمسكن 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 تبارك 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 بكبرتك حقسكني خموت مسكين برتك حقسكني خموت مسكين تمسكن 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 تبارك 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 تمسكن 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 تبارك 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 تمسكن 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 سماي زوفانك
مدري مرقتي قرخا بهيا ولنتكات نبر كاب زلالم زلالم كبيركا كاب زلالم زلالم كبيركا كاب زلالم زلالم كيسكا كاب زلالم زلالم كيسكا سماي زوفانكا مدري مرقتي قرخا بهيا ولنتكات نبر كاب زلالم زلالم قيسكا كاب زلالم زلالم قيسكا كاب زلالم زلالم كبيركا كاب زلالم زلالم كبيركا كندي للنقام لغيغا يسوس كندي تدنقام لغيغا يسوس كندي تدنقام لغيغا يسوس كندي تدنق ملقيخا تدنق ملقيخا تدنق ملقيخا تدنق ملقيخا كندي تدنق ملقيخا تدنق ملقيخا تدنق ملقيخا أملاقيخا يسوس تدنق أملاقيخا ملقك لخو أملاقي يسوس ملقك لخو ملقك لخو أملاقي ملقك لخو بارخك لقو أملق يسوس بارخك لقو بارخك لقو أملق بارخك لقو أبيك لقو أملق بيكالقو بيكالقو أملقي سوس بيكالقو أبزيكر برهانة نبر بيت قرماخا عسيو زافر قتك كمتا تنصبر ፀሓይ ብርሃንዩ ድምፂ ኻውን ከም ብዙሕ ማያት እዩ ኣብኢኻ ኣኽብረካ ጐይታ ኢኻ እፈርሃካ ንጉሲኻ እግዝኣካ ኣምላኺኻ أخبرك أبيك إذدلك أملكك أملكك نقصك جزاك أملكك أخبرك أبيك إخبرك أقصيك سكتلك قويتايك إفرحك أملكك أملكك ملكك لقو ملكي
أملخك لخو أملخك لخو أملخك لخو أخبرك لخو أملخي أخبرك لخو أخبرك لخو أملخي أخبرك لخو أبيك لخو أملخي أبيك لخو أبيك لخو أملخي بيك لخو يسجدلك لخو أملخي يسجدلك لخو يسجدلك لخو أملخي يسجدلك لخو أملخك لخو أملخي أملخك لخو أملخك لخو أملخي أملخك لخو يسجدلك لخو أملخي يسجدلك لخو يسجدلك لخو أملخي يسجدلك لخو كندي تدنق أملخك يسوس كندي تدنق أملخك يسوس كندي تدنق أملخك يسوس كندي تقرم أملخك تدنق أملخك تدنق أملخك تدنق أملخك يسوس تدنق أملخك تدنق أملخك تدنق أملخك تدنق أملخك كندي تدنق أملخك تقرم أملخك تقرم أملخك تقرم أملخك يسوس كندي تقرم أملخك أملخك لخو أملخي أملخك لخو أملخك لخو أملخي أملخك لخو بارخك لخو أملخي بارخك لخو بارخك لخو أملخي بارخك لخو أبيك لخو أملخي أبيك لخو أبيك لخو أملخي بيك لخو يسجدلك لخو أملخي يسجدلك لخو يسجدلك لخو أملخي يسجدلك لخو ቅዱስ እግዚአብሔር አምላክና ነምልኽካለን ሰግደልካ ለእለእልውን ነብለካ ስኻ ስልጦንን ንግሩምን ስለዝኾንካ ጎይታ ነው ኢራብና ብዓይኒ ማይ ከምትናፍቅ ነቲ ቅዱስ መንፈስካ ንናፍቆ
زعبي اسم كون لا نبله كن كون نسجد እግዚአብሔር ጎይታ خبري እግዚአብሔር መንፈስዩ تمسقل ما بحقن بمنفس انك سجد لي يقبأ تسجد لا معلت ما حجة زبلك هو بمنفس بحق انك سجد لك هذا قبأك ابي እግዚአብሔር አምላክና ንስኻይኸም انا مسجنا كلنا كروم مسل زخن كلا إلنا بلا كلنا ويتا እግዚአብሔር ጎይታ ስራይት habe نتي أبي اسم كادما نبارخو إن أبي اسم كلا إلنا بلا كله بكله ملأتنا سلزخن كاتمسكن نوتوري فضل جزينا كلنا أقعنا بك ويتا أبي يسوع كريستوس في أخشم يسوع كريستوس أبلا اللي كله بينه ويتا كبر النسوم يخون بحق እግዚአብሔር ጎይታ خبر النسو أبي أملاخ إيه دوم بالنا أنتخنا زماننا أنتخنا سبقنا أنتخنا كم زم كبارنا أنتخنا كله بتوجه خبرنا እግዚአብሔር أملاخنا يخون تجا أملاخ سلزبز حلنا بيوت حلنا خبر النسوم يخون سلا تجون محرتون إنا بيوت زلنا يقول على እግዚአብሔር الرئيس زيت أفعنا سلا تجون محرتون يبلم تجا أملاخ زلزبز حلنا سلزخنا كبري جب እግዚአብሔር أملاخنا هاليلويا يسوع كريستوس بيتاي كبر النسوم يخون دقيمة إنكو أنا بإيري بايبل بدحن متصاهم يبل إذن نيسنبت بروغرامنا حقون እግዚአብሔር أملاخ العدل سلزهابنا الشرن نقوله ولياتو እግዚአብሔር بقالو يمهرنا سلزول خبرنا እግዚአብሔር أملاخنا يخون متصحف قدس برت سلزخونا خبرنا እግዚአብሔር أملاخنا يخون ولياتو تاي قال እግዚአብሔር قالوا يتزعبي معناته زنزبكم زلخ قال هيوتين منفسين يلو أبت قال እግዚአብሔር هيوت هلو منفس كوينو دما فنين حزب الحيلي الله حالا اللي خبرنا እግዚአብሔር أملاخنا يخون نتزغط البروغرام نهان كيدينا بابهابت مايكفري ولكل እግዚአብሔር ይሁን ስለዚህ ነበርና ጊዜ ሁሉ እግዚአብሔር ይመስገን እግዚአብሔር ይባርክኩም ስለ መዝሙር እግዚአብሔር ይባረክ ስለቲ ነበርና ናይ ጸሎት ጊዜ እግዚአብሔር ይባረክ ሁሉ ባኽን ባረክ ጸሪሕና ኢናሞ እጅህ ኣብ ቃሉ ክባርከና ማንሳ ኮይና ንጸሊ ቃል አምላክ ከነብየሞ اللينا نبتكالون أتينا نيزيا بيرشيم تبارك يكون حواري باولوس سب كولوسي متى محبر أب كولوسي زنبرت كتصحف الله اللهم زيدو نعرف سلسته خاب كلتس كع سلسته مويتكم يخم ما تكاهوتكم دما مس كريستوس أب أملاخ تصويرا الله مو أبلع علي زل حسب أم مدري زلو أيكونا كبرني يسوع يكون نتا محبر نسخاتكم سي نايزا مدريكم كونوا من تريو أبدا أبلع الزلو already أبلع لون كلا أخيبا خمتهم تنمهارو زلنا سلزلكم أبلع لون فلوتات سلزخونكم تنام مدري تقبلوا كله نفس ما يوني رأس سلزخوني كل تحسبه زبلة زعبانا السماء كون الله سماوي كون الله ويلو صفلهم كل حساباتنا كل دليتنا كله كاب كريستوس يكون نايز እግዚአብሔር ስም ይባረክ እግዚአብሔር አቦነ መስግነ ካለና ስሙን ሙሉ ሐሊኻ ናብዙ ሲካና ኢኻሞት መስገን ሃሎኻ ምሕረት ካን ፍቅርካ ናይ ተፈለየና ንሞት መስገን أدحين كنا سؤال كاي قدف كنا بمنفسكا تسالينا تتونا توصعنا خاب كفو كله تبالهنا كنقبرز قبعنا كله ترقينا تمهرنا تصنعنا عنا نايز العالم هيوت هيبكانا إقامو نمسقنا كان نخبرك كان لنا زقاب هيراب من مقابز مدرو خوينا نحنا لقالكا انت ببنايون قالكا انت تزاربنا هيوتنا مساقا تصويرات سلزلا أبلع علي أب سمايون هيوتنا مساقا سلزلا نمسقنا كان نخبرك كان لنا
ክርስቲያን ተባሂልና ክንፅዋዕ እንከለና ናትካ ተኸተልቲ ተባሂልና ክንፅዋዕ እንከለና ክንደይ ዓብይ ነገር እዩ ኩሉ ምስ ክርስቶስ ተሰዊሩ ስለ ዘሎ ክንገብሮ ዘበለ ኩሉ ንስኻ ትቃመቶ ስለ ዝኾንካ ንስኻ ትሕልወና ስለ ዝኾንካ ንስኻ ምእታውና ምውፃእና ኩሉ ትርኢ ስለ ዝኾንካ ክንድቅስ ክንትስእ ካባና ስለ ዘይትፍለ መንፈስካ ጌርካ ኣምላኸይ ስለ ትመላልሰና ንመስግነካ ኣለና ስለ ቅዱስ መንፈስካ ተመስገን እጅሃ እግዚአብሔር ኣቦ ብዛዕባ ቅድስቲ ቤተ ክርስቲያን ኢና ንመሃር ዘለና እሞ ንስኻ ትገልፀና ሙረና ከፊትና ከዓ ክንመሃር ክንክእል ከነስተውዕሎ ክንክእል ብጎይታ ብኢየሱስ ክርስቶስ ሽም ንጽልይ ኣለና እግዚአብሔር ኣቦ ኩሎም ኣብ ፌስቡክ ዘለው ኣብቲ ሊንክ ዝከታተሉ ኩሎም ክትባረኽ ክፉእ ዝበሃል ኩሉ እግዚአብሔር ኣምላኸይ ብኢየሱስ ክርስቶስ ሽም ክኽልከል ምስተውዓልናን ኩሉ ሓሳባትናን ኩሉ ናብቲ ትምህርቲ ክኸውን ስነ ስርዓት ክርዳእና ክኽእል ከዓኒ መንፈስ ቅዱስ ክምህረና ንጽልይ ኣለና ደቅኻ ካብ መንፈስ ቅዱስ ክመሃሩ እዮም ተባሂሉ ተጻሒፉ እዩ መንፈስ ቅዱስ መሃሪና ስለ ዝኾንካ ንስኻ ክትምህረና ኣነ እውን ኣምላኸይ ክትኽብሎ ዘለኒ ኩሉ ንክዛረብ ክኽእል ክትመርሓኒ ብጎይታ ብኢየሱስ ክርስቶስ ሽም ንጽልይ ኣለና ተረፈ ግዜና ኩሉ ባረኽ ብጎይታ ብኢየሱስ ክርስቶስ ሽም ኣሜን ክብሪ ኩሉ ንእግዚአብሔር ይኹን ሓፈሻዊ መምርሒ ንዕቤትን ጽንዓትን ሓድሽ ህይወት ዝብል ትምህርቲ ኢና ንመሃር ዘለና ምዕራፍ 7 በፂሕና ኣለና ምዕራፍ 7 ትምህርቲ 32 ኢና ዘለና ምዕራፍ 7 ትምህርቲ 32 ከዓኒ ዛዕባ ቤተክርስቲያን ይዛረብ ማለት እዛ ቤተክርስቲያን እዚኣ ብዛዕባ ክንመሃርሲ ኣብ ላዕሊ እውን መጀመርያ ቅድም ክብል ቅድሚ 3-4 ወርሒ እውን ተማሂልና ነርና ኢና መእተው ብዛዕባ ቤተክርስቲያን ይኹን እምበር እዚኣ ትካል ናይ እግዚአብሔር ኮይና ማለት 4 ትካላት ከም ዘለዋ ተማሂልና ነርና እዘን 4 ትካላት ናይ እግዚአብሔር ዘቋቋመን እግዚአብሔር ዝተኸለን እቲ ቤተሰብን መንግስትን እስራኤልን እዛ ቤተክርስቲያንን እዚአን ኣምላኽ ዘቆመን ስለ ዝኾና ብዛዕባ ቤተሰብ ርኢና ብዛዕባ መንግስቲውን ምድሪ ዘላ መንግስቲውን ርኢና ብዛዕባ እስራኤል እውን ርኢና ሕጂ ብዛዕባ ቤተክርስቲያን ኢና ጀሚርና ዝሓለፈ ሰሙን ጀሚርናዮ ዳርጋ ኣብቲ ፍርቂ ቢልና በፂሕና ኣለና ምክንያቱ ብዝሓለፈ ትርጉም ናይ ቤተክርስቲያን እንታይ ምዃኑ ርኢና ነርና ማእስያ ተሃኒፃ ቤተክርስቲያን ማእስያ ተጀሚራ ቤተክርስቲያን እውን ብሓንሳእ ኮይና ርኢና ነርና ኣብ ማቴዎስ 16-18 ጎይታ ንጳውሎስ ንጴጥሮስ ክዛረቦ ከሎ ከም ዝተጀመረት ተማሂርና ነርና እዚ ክልተ ኣብዚ ምድርን ኣብ ላዕሊ ኣብ ሰማይን ከዓኒ መለኮታዊት ኣድማሳዊት ቤተክርስቲያን እዛ ኣብዚ ከባቢ ዘላ ኣድማሳዊት ቤተክርስቲያን እውን ኣብ ሙሉእ ዓለም ዘላ ኣብ ሙሉእ ዓለም ዘሎ ናይ ክርስትና ተፀዋዕቲ ብክርስቶስ ኣሚኖም ዝደሓኑ ብክርስቶስ ኣሚኖም ዝእከቡ ነቲ መምርሕናቱ ጥራሕ ዝኽተሉ ኣብ ከባቢ ዘለው ተባሂሎም ዝፅውዑ ናይ ከባቢ ቤተክርስቲያን ተሃለይቲ ከዓኒ መለኮታዊት ቤተክርስቲያን ኣድማሳዊት ኮይና መለኮታዊት ኣብ ላዕሊ ኣብ ሰማይ ዘላ ምዃና ርኢና ነርና መለኮታዊት ኣድማሳዊት ቤተክርስቲያን ኣብ ላዕሊ ኣብ ሰማይ ከም ዘላ ኣብ ላዕሊ ብሰማይ ንሕና እቲ ኣብዚ ጎይታ ክንቅበል ከለና ኦልሬዲ እቲ ህይወትና ምስ ክርስቶስ ተሰዊራ ኣብ ላዕሊ ከም ዘላ ጽቡቕ ገይሩ ኣብ ኤፌሶን ምዕራፍ 1 ምዕራፍ 2 ኣብ ብዙሕ ቦታ ምዕራፍ 5 ኤፌሶን ይምህረና እዞም ኣብ ምድሪ ንርከብ ቅዱሳን ኩሎም ሓደ መዓልቲ ቅድሚ ክርስቶስ ደው ክብሉ ከም ዝኾነ ብሓንሳእ ኮይና ርኢና ነርና ሕጂ ስጋባ ኣብዚ ምስ ረኣና ሎሚ ንጅምሮ ትምህርቲ ኣብ 32:6
أب كبابي تركبت خريستيان كله أمول عالم زلا كبابي تبعيلات سوا أمدر زلا بت خريستيان تي سماوي سرح كتسرح سي تسوي مالت نسجع بير زحقو السرح بقبري أنا خنرئيه أمنا كاي خنو بلو خلنا سي نسجع بيري أمنا كاي خنو بلو خلنا سي امنتنا بقبر خنرئي خمزلنا يمهرنا كم زحج عن توي زخنا زنببنا بقولوسي سلسته مويتكم يكم امو اتا هيوتكم دما مس كريستوس ابلع لتسويرا الله امو مسخاتكم انا ابز مدرينا زلنا ነገር ግን እንታይሉ ህይወትና ሲ ምስ ክርስቶስ አብላዕሊ አብ ሰማይ ተሰዊራ አላ ስለዚህ እዛ መለኮታዊት አድማሳዊት ቤተክርስቲያን አብላዕሊ አላ بخال وجن كعبز كبابي كنا خاني أمولو علم زلنا خاني في الأوضة كبابي زلنا خاني نتا أخاك بسم كريستوس نتا أخاك زلنا خاني أمدرخ على كنا خاني نزقى بهر عمل خنا نخبره مالتي سلازي اتقبروا زبالة كله اتي هواتكم كريستوس تسويرو سلا زلا نهبلا على زل حسوق بلنا خلون نحنا مدراويانا ناي مدرخ نحسب يبل ومدر لنا نسرحنا أتو نوفر جن وتنقبره كله من السماء تتحازز سلازخونه من سقويتانا تتحازز سلازخونه أم مدري ذهبنا زبله من السماء تتبارك كخون جنزبون هبتون انت للناس بأقبابو تي جنزب سينا كريستيان جنزب مخانو كن فلتو كمتي هوتنا بالعلم سماي تسويرا زلا تجنزب زوهابنا خاني ملكوتاوي مخانو ام ملكوتاوي زخنا نجر نزقى بهر بهب زبل من قدي كانوا علو كم زقبعنا يو ابزي هواريا يعقوب اتيوم تخكلنيا كريستيان زبهالوس كما عينتيو كما عينت يومي مستي أب سماي زلو أدماساوت ملكوتاوت بتهرستيان بخمية حدا خوينا امنتها أزفلت الله نايب حكي كريستيان زبهال سبكة خمي يلو كمرنا كلهم معرف كلته يعقوب انتايلوس حواتي حدا سب امنت الله تنين تويلا قبر قنا كابزيت اللو انتاي تكم نسخاتكم أنا نيس كريستوس نأمنو إنا لنا نجرجن بقبر خاني نحواتنا نحجز نزس أنو نحجز نتوم زي بلوم نهب نزعرق نخدم نزت أمين نبلع إذا خاني حدا كابتي قبري نأمنة قبري سلازي إذا قبري زين دحر زي بالكوم سؤالكم يخم كريستيانينا تبلو زلخم كبلنا خلو نرئي سلازي نحنا سماويان مخاناس هيوتنا مس كريستوس تسويرا خمزلا عند حن فلت كوينا قبرنا كلون مدراوي زي كونسي سماوي قبرون اندا حسبنا هنقبر كم زلنا نتنا بلا علي زلخ نحسب كم زلنا يزمرنا زلو افيسون ونتي معرف 14 تايل تي بناي حق صدقي قدسنا بملكع املاح تفطره حديث سب لبسول حديث سب تبعلنا له مخنيات كميو اب كريستوس ام مسكل كم استسقلنا كلنا نفلطينا قويتا خسقل كله مسخاتكم من انن اب كريستوس كويناس مسو تسقلنا كقبل كله مسو تقابلنا كتسو كله مسو تسينا كله سوز قبرن سماي مسع عرقس مسو عارقنا يوتنا مسو تسوير عبد على الله حجي وتحدش فطرت مسو ذهبنا منفسو ديرو مسولدنا نابقو نسو طرح حيزنا كنملالس لنا صدقن قدسنا نحيزنا كنملالس لنا نبري اتي كاب كريستوس زلبسنا يو كله ناي صدقي
ነገር ናይ ቅድስና ነገር ለቢስና ዳ ክንመላለስ ኣለና እምበር እዚ ምድራዊ ናይ ምድራዊ ነገር ጥራሕ እንዳሓሰብና ክንመላለስ ከም ዘይብልና ቆሎሴ ምዕራፍ 3 ብምሉኡ ብዛዕባ እዚ ብፅቡቅ ገይሩ ዝምህረና ንስኻትኩም ነታ ኣረጊት ሰብ ምስ ግብሩ ቀንጢጥኩም ከምቲ ምስሊ እቲ ዝፈጠሮ ጌርኩም ነቲ ንፍልጠት ሓድሽ ሰብ ዝለበስኩም ንሓድሕድኩም ኣይትተሓሳሰቡ ይብል ትሕት ኢሉ ከዓ ኣብ 3:14 ከዓ ኣብ ልዕሊ እዚ ኩሉ እውን ፍቕሪ ማእሰር ፍጻሜ እያ እሞ ልበስዋ ብል ፍቕሪ ማእሰሪ ናይ ኩሉ እያ ንዓኣሲ ግድን ሐዋርያ ጳውሎስ ይእዝዘና ፍቕሪ ብምንም ዓይነት ማእሰሪ ናይ ኩሉ ስለ ዝኾነት ክንለብሳ ከም ዘለና ከም ክዳን ክንክደና ከም ዘለና ንስኻትኩም ሓድሽ ፍጥረት እቲ ንኣዳም መጀመርያ ክፈጥሮ ከሎ ምስ እግዚኣብሔር ኮይኑ ክመላለስ ከሎ ዝነበረ ህይወት ንዕኡ ንሱ ክትጥቀሙሉ ኣለኩም ሓደሽቲ ሰብ ኮይንኩም ትመላለሱ ኣለኩም ንምንታይ ምክንያትኩም ህይወትኩም ምስ ክርስቶስ ስለ ዘላ ናይ እግዚኣብሔር ሽም ይባረክ ስለዚ መጽሐፍ ቅዱስ ሓደ ሰብ ንጎይታ بملؤ لبون نفسون حيلون حسابون انت دا افكيرو كم خان بصايو كم نفسو غيرو انت افكيرو بملؤ تحقي يحلوه خمزلو يقلصلنا ماتيوس 22 تقدامي تتزاز زي يبلا غويتا يسوع كريستوس سلازي اتي ملؤ حقينا املاخ خالقتن بخمي كم من نفكرهم بزرزر يزغلصلنا زلو مالتي ስለዚህ እምነት ዘይብሉ እምነት ከም ዘለዎ ገይሩ ዝዛረብ ሰብ እንተሎ ፍቅር እንድሕር ዘይብሉ ዋጋ ይብሉን እምነት አላትን እንድሕር ኢሉ ፍቅር ከምስ ኩሉ ክህልዎ ኣለዎ ብግብር ብተግባር ክርኢ ከም ዘለዎ ይዝምህረና ኩሉ መንፈሳዊ ምንቅስቃሳት ንገብሮ ዘበለሲ ነቲ ስርዓት ኢየሱስ ክንለብሶለና ማለት ኩሉ መንፈሳዊ ምንቅስቃሳት ክንትግብሮ ዘለናስ ክንገብሮለና ብመንፈስ ዝመላእና ክንከውን ኣለና ሙሉእ ንሙሉእ ይዝብለና ዘ ወንጌል ብምስባኽ ማይ ጥምቀት ብምክፋል ኦት ድራር ጎይታ ብምስታፍ እዚ ኩሉ እዚ ንጎይታ ንለብሶ ከም ዘለና ነቲ ጽድቂ ናይ ጽድቂ ስራሕ ኩሉ ንለብስ ከም ዘለና ይዝምህረና ዘሎ ስለዚህ ኩሎም ኣመንቲ ኣሕዋት ከም ዝኾኑ ንንሕድሕዶም ከዓ ብትሕትና ብፍቕሪ ክእከቡ ሕብረቶም ከርእዩ ናይ ክርስቶስ ምዃኖም ከእምኑ እዚ ክገብሩ ከለዉ ንክርስቶስ ለቢሶም ኣለዉ ማለት እዩ ቤተ ክርስቲያን በቲ ዝገብርዎ ስሩዕ ናይ ምንቅስቃስ ወይ ከዓ ንኣኼባ ኣቢላ ናይ ኣገልግሎት ውፅኢታት ኩሉ ክትሰርሕ እንከላ ናይ ክርስቶስ ምዃና ትገልጽ ኣላ ተርእላ ማለት እዩ ነፍሲ ወከፍ ህዝብን መንግስትን ዜጋታትን መን ምዃኖም ወይ ከዓ መንነቶም ዝገልጽሉ መገዲ ብትሕትንኦም ብፍቕሮም ብሕብረቶም ብእምነቶም ክገልጹ ከም ዘለዉ እዩ ዝምህረና ዘሎ ዝኾነ ነገር መግለጺ ናይ መንነቱ መግለጺ ናይ ዜግነቱ መግለጺ ኣለዎ ንኣብነት ሓንቲ ሃገር ናይ ዜግነታ መግለጺ ኣለዋ መንነታ ዝገልጽ ፓስፖርት ድዩ መንነት ድዩ ኣለዎ ስለዚ ናይ ኣበይ ዓዲ ሰብ ምዃኑ ይፍለጥ ማለት እዩ እስራኤል እውን ጥንታዊት ናይ ቀደም እስራኤል ኣብ ቅድሚ ካልኦት ኣሕዛብ ፍሉይቲ ምዃና መንነት መግለፂኣ እንታይ ነይሩ ምልክት ነይርዋ ምልክት ናይ ኪዳን ምስ አብርሃም ዝኣተውዎ ናይ ግዝረት ምልክት ወይ ከዓ ተሰናብቲ ምሕላው ንሱ ናታቶም መንነት መግለፂ ዜግነቶም ዝገልጽ ነይሩ ክግለጹ ከለዉ ሰናብቲ ክሕልው ከለዉ መንነቶም መግለፂ ንሕና ክርስቲያን ከኣኒ
مننتنا مجلسي كهلونا قبوي زوما بسماي زيقنتنا سي نحنا سماياويانينا نبلينا حدا زي سلازي أمنتي خازخونا أمان بيس كريستوس زأمن زبلة منتي أحزابن من ترأسوم من تمننتو إلو بخما يكفلت كم زلوه كما أحزاب كما يجرو كفلة كم زلوه هذا مرأي نجار كهلو اللو مالتي يسوس نزل حتوتات زياتن نمملاس لا أزوز النجارال نسخاء نزل أمنو كلهم نحدش كنا الأولات بسم أبون ودن منفس قدسن كتما أخلو هذا ملالي أمي امكات هذا ملالي ناي امكات هذا مفلي ناي امكات عبي نجاري سلستي زي بسم أبون ودن محتم منفس قدسن محتم كلنا انتاينا نقلص زلنا عبي ترى زلو سلازخونه تطمقت اما تيوس 18 10 شعات زازوزو غويتا سلازخونه مننتنا مجلسي كم اكلات سقو متن نحد حدنا قصالي نذكرلو ملكت ناي مننتنا خاني قصالي نغويتا نذكرلو وتزغبرو كله منتانا يلو زتقرفو زتسقلو زموتو دمو كله جحجح تبلي نزي خاني كنحسب انتي درال قويتا خنوسد كلنا بحبرة بحنسا اب ملو عالم زلو اب ملو كبابي زلو اماني زبلي اوتي نتي اب سماي زلو ابو كنذكرو كلنا تزقبرنا كله بحبرة بدرال قويتا خاني زمننا نايمنتنا مللي يزخاني أزنا بحبرة كنوسد كلنا بسم أبون ودن منفس قدسن مجلس ناي مننتناي نا كريستياناوي منقدي مجلس إناي كريستيان مخانا أب قرنتوس معلا قداماي قرنتوس 10 شوعة تايلو كاب حانتين جيرا تماقلنا إنامو حانتين جيرا كاب التخونسي نحنا بزحات كنسنا أب ملع على بزننا هذا السقائنا نايز قابير شمي بارك يسوس بزعبازي أما تيوس 18 تأكيمهم نتم تأكيمهم زنوبورو سبات صبو غيرو زعبا منقست أملاخ كنوغرهم كله بمثاليتات نرئي ماتيوس 18 كله خنان ببخلنا بمثاليتات غيرو زعبا منقست أملاخ صبو غيرو يمهرنا بيت مقدس منفس قدس مخانا مجلس أكل يسوس كريستوس سدرا بيت أملاخ بيت مقدس منفس قدس مخانا نحنا بعد أنا نسغاتكم نسي بيت مقدس ناي منفس قدسي أوجتنا منفس قدس بيت مقدس سوز تخللو عبلبنا كوينو زقدس زريئنا زحلونا مسانا زملالس كاب كفو كله زحلونا مجلسي نايمن النتنا يوعلو إذا منفس قدس زي أب إفسون معرف حدا 14 كوابي انتهي زبلالو نحناسي كم عربون محتم نايمن فس قدس كم عربون كم استوهبنا عربون مالت أقدم كاتخوفلو مالتي سلازي بعربون تحوزات نايز جابير مخانا منفس قدس ملالي علنا كم تينا ملو على ملالي زلو نفس وكف نحنا خانينا كريستوس مخانا ملالي علنا لزي مننا تزي ملالي زحزنا أبزي كون بوتا اندحرو إلنا مننتنا نطفى لنا مالتنا إيو نبي قصنا نخيت كم زلنا هنا ينفلت إني نازل لنا مالتي مننتنا منفس قدس محتم عربون غيرو كم زحزنا رأيو عربون إنها في تجنزب بزوح اندحر خوينو من الباش ربعناتو كفيلة نتسترفها خمس الكاء جنزي حزي أنا تي اندحر إليه تا حاناتي كوينا أترف نجر جن
وت زبزح كزخفل علني زبزح زرخبو خاني نرخبو دحري زناي منفس قدس برخت تتحيزنا زلنا خاني زبلص زعابه ነገር ከም ዘለና እዩ ናይ እግዚአብሔር ሽም ዝተባረኸ ይሁን ዕላማ ሞ ናይ ቤተ ክርስቲያን እንታይ እንደህልና ተልእኾአን ዕላማአን ናይ ቤተ ክርስቲያን ነታ ኣብ ምድሪ ዘላ መንግስቲ አምላኽ ንስኻትኩምን ኣነን ማለት እዩ ናይ መወዳእታ ሙቃም መንገዲ ምድላዊ ናበይ ዝወስድ መንገዲ ናብቲ ክርስቶስ ዘለዎ ዘብጽሕ ንቅድሚት ገጽና ዝወስድ ኣብታ ቤተ ክርስቲያን ውሽጢ ኮይናሲ ተልእኾ አንታይ ናይ ቤተ ክርስቲያን ዚያ ነዛ ምድሪ ዘላ ቤተ ክርስቲያን ሲ ንዓይን ንዓኻትኩምን ናብታ ቤተ ክርስቲያን ኮይናስ ንቅድሚት ክንከይድ ኮለና ብንጹሃት ኮይና ሓተላ ዘይብሉ ክፍኣት ዘይብሉ ሓጢአት ዘይብሉ ነገር ሒዝና ክንከይድ መንገዲ ተዳልወልና ንቅድሚት ኣቢላ ተወስደና ቀዳማይ ዕላማ ኣብ ህይወት ኣመንቲ መንፈሳዊ ባህርያት ናይ ኢየሱስ ክርስቶስ ንምትሓዚ ንክርስቶስ ክንመስል ባህርያት ናይ ክርስቶስ ውሽጥና ክዓስል ኦቲ ምናይ መንፈስ ፍሬ ኣብ ምዕራፍ 5 ካብ 19 ጀሚሩ ስጋ 12 ደሎ ትሽዓተ ፍረታት ናይ ኢየሱስ ክርስቶስ መንነት መግለጽ ኮይኑ እቲ ፍረታት እቲ ናባና ክሓድር ንክርስቶስ ክንመስል እታ ቤተ ክርስቲያን ኣብ ዕለት ብቃል ኣምላኽ እንዳመሃረት ክትልውጠና እዚ ዝጽበየልና ዘሎ ጎይታ ትጋዕን ልወጢና ይዝጽልየና ዝጽበየና ዘሎ ከላይ ዓለም زحشتن سلامويتن منبريت انتخدكون نحنا نقمت ስለዘለና مننتنا مجلسي ናይ ሰላማውያን ምዃንና ናይ ፎቅ ሰባት ምዃንና ናይ ጎይታ ምዃንና መግለጺና ስለዝኾነ ስለዚ ነዛ ምድሪ እዚኣ ዝሓሸት ምድሪ ክትከውን ምእንቲ ንሕና ጨው ይኹም ስኻትኩም ብርሃን ዓለም ይኹም ስኻትኩም ከም ዝበለና እንድሕር ብርሃን ዓለም ኮይና ክነብርህ ኣለና ቀመም ኮይና ካብ ክፉ ናብ ጽቡቕ መንገዲ ክንመልስ ንሰባት ኢና ተጸውዕና እዚ ተዕላማና ኤፌሶን 3:21 እንታይ ካብ ዘለዓለም ንኹሉ ውሉድ ወለዶታት ኣብታ ማሕበር ብክርስቶስ ኢየሱስ ንዕኡ ክብሪ ይኹኖ ይብላ ኣሜን ቤተክርስቲያን ነቲ ርእሳ ዝኾነ ጎይታ ኢየሱስ ክርስቶስ ምኽባርን ምምላኽን ክቡር ስለዝኾነ ዓብይ ስለዝኾነ ንዕኡ ክብሪ ይኹኖ ማሕበር እንታይ እዩ ስራሕ እዛ ኣብ ከባቢ ዘላ ማሕበር እንታይ ስራሓ ቀንዲ ኢሉ ንክርስቶስ ኢየሱስ ከኣኒ ክብሪ ክትህቦ ናይ እግዚአብሔር ሽም ይባረክ ግብረ ሐዋርያት ምዕራፍ 2:42 እውን ዝዓበ ልዕል ብኢሉ ተማሂርና የና بتمرت ناي حواريات بحبرتن بمقلاس نجيران بصولتن صنيعهم ينبرو نيرهم توم حواريات وتوم ناي كريستوس زبلو كلهم اتوم زامونو زبلو كلهم ابز معراف كلتا ناي قبر حواريات كلنا هم نفلطو حواريات بطرس مسبخه 3000 حزب بحانسا نابغويتا مصيامين ازيام كلهم ابت كبابي كله تزرجحهم بكبابيهم نناتهم تشرش زلوهم نجر جن حبرت نيروهم نايم انتهي حبرت بمقراس نجرا بسألت سأني عمي نبر نيرو جناك المخلطة عمتسي كريستوس يمتسأل مني نحنا خالقوت مثلنا لكريستوس ندام سلنا ندام هارنا ناب كريستوس كنا بصحلنا نايلو صنيعهم ينبرو نيرهم بمقراس نجيران صولتن صنيعهم ينبرو نيرهم نحنا اب الزمن الزلنا خمي اب الزمن الزلون دي نزغابير سي كما عركنا غيرنا يسوس كما عركنا غيرنا نريلنا تغويتوت ناي نغستات نغوس سماين مدرن فطره كم تراسب كم قليل غيرنا نريلنا اي نخبرون كم كوسدوز غبا كبري
أين هبنا لنا أين فرحنا لنا بقدم እግዚአብሔር فرح طفي له تحت مبال طفي له أمزي إذا ما حبرنا إفسون زبزح حبل على خمسة مهنا تحتات كونوا بفقر ما أسرنا كل أمني بفقر تأثركم كونوا فقر اندحر الله تحتنا له اندابل خلو فقر يلن أبت خريستيان وشتي يلن من حد كا فقر يلن حميتي مليء زلو مونا كريستوس مخانا داتي أي دينات أتي مننتنا تنادا بخمي يفلت الله جاءتهم جن بمقراس نجيران بس قلتن سنيعهم ينبرون يروم نعنا تعالى لفهم لنا لذي علامة نا يسوس كريستوس أبت خريستيان توعي سرة أمنت كلوا سروع ناي ممهار حلافنت كلوا كم زقبا يمهيرنا مهنياتو أب عالم حقي ألونا ندابلو بزحات سلواتات زحدرو نحاسوت ممهران سلزلو انتو بزح قزيه بزعبا حاسوت ممهران بزح أقدما بالناس تمهرنايو حاسوت ممهران كم زلو ناي حاسوت تمهت كم زلو كله كم زتمهرنايو حاجة خبت على ما نايبة خريستياني تصوري زخانة تمهرتن ختمهر بقويتها حلافنا التوحيد وايبة خريستيان ملاحظي تصوري قال تمرتي ببيت خريستيان كبير حلافنا كم زهاباي تعي تمرتي منفسه بسلت لما يبص حمو بتسقانا كريستوس كأني يهنس إمو تعي تمرتي زمهرو ممهران كمهر ناي مزلال زي كوني ندازللكا مخاد زي كوني تعيمون اللو زي كوني نحناسيس هيوتنا بسماي تسويرا خمزلا إذا بتخريستيان زياسي أبس سماي سوور تخمز خونت ناتين ناتاتكم هيوتسي أبس سماي تسويرا خمزلا بتخريستيان زي أمد زلاس لوكال كمز خونت جزياوي كبابياوي كمز خونت سماوي قال بتخريستيان أبل علم سماي تسبينا خمزلا هيوتنا أبو تسويرا خمزلا عند الفلت قلنا مننتنا كنرئي توعي تمرتي قلنا الملالس يمهرنا إفسون 4 أو 10 حمشتون كمو بفقري نحكي الناس عبنا نابترئس زخونا كريستوس كنعبي كم زلنا كنبصح بمنتاي بفقري نحكي الناس عبنا يا الذي أبتي معرف 13 قداماي قرنتسون ززارو تنبيت تزهلونسي كل ناقر وهبتات تزهلوني نمسترات كل زفلت وهبت تزهلوني فقر اندحر زي بالليقن واقا يقولون كبل كل نريو أب قداماي قرنتس معرف 13 تأسخلته إزقابير شي مستوارخ يكون تلازي إزقابير قن نعانا نزابة خريستيان كل نقر غيرو اللاي كلاتنا أنا بحبرة أمنت من تخن بتصح نفلتت ود أملاخون من تخن بتصح ناب أخول سب أي نابلك عملات بنسنا كريستوس كسع نبتصح بتوم قدسان سينة الجبري أقل قلت نمنصح نمهنات سقا كريستوس مولات من تخم كوخانو يلوسي وتا يسوس ابل علي سمايات اب يمان ابو مسبصحه نقاليهم حواريات قاليهم نبيات قاليهم وانجيلاويان نقاليهم كوغاسوت نقاليهم ممهران غيرو وهبت هيبوم ازي انتي مغبري اوتصري زخونه تمرتي لكريستوس مسيلنا خنوص لكريستوس اطبيقنا خنفلطو نيس كريستوس اطبيقنا خنفلطو አይትወጥون يقوم كويس لنا زلو عندما هارم كلنا نتم حزبي افيسون سي امعراف حدا هنرو خلنا اتو كله زتغبرلنا كنغر صنيحو امعراف كلتون كومو
እግዚአብሔር ዝገበረልና ኩሉ እትጽሩይ ነገራት ኩሉ ክምህር ምስጸናሐሲ ኣብዚ ምዕራፍ 4 ምስ በጽሐ ግን ከምዘይ ንክርስቶስ አጽቢቆም ከምዘይ ፈልጦ ገይሩ ስጋዕ ትፈልጦሲ ብግብሪ ጽቡቅ ገይርኩም ሰብኡት ሙሉአት ሰብኡት ቅዱሳት ኮይንኩም ብቁዕ ዝኾነ አገልግሎት ከተገልግሉ ነታ ናይ ስጋ ናይ ክርስቶስ ዝኾነት ብግቡእ ክትሃንጽዋ ምእንቲ እግዚአብሔር ወንጌላውያንን ነቢያትን ሐዋርያትን ጓሶትን መምህራንን ሂብኩም አለ ክምህሩና ማለት ስለዚ ክልተ ነገር በዕላማ አምላኽ ከነማልእ ከም ዘለና እዩ ኣብታ ውሽጢ ቤተ ክርስቲያን ውሽጢ ነንሕድሕድና ማለት እዩ ቀዳማይ ካልኣይ ከዓኒ ካብ ቤተ ክርስቲያን ወፃኢ ዘሎ እንታይ ይመስል ከም ዝኾነ ክንርኢ ኣለና ኣብ ውሽጢ ቤተ ክርስቲያን ማለት እዩ ዕላማ ናይ እግዚአብሔር እንታይ ይመስል ነንሕድሕድና ክንከባበር ክንፋቀር እዩ ኢና ተጸዊዕና ያዕቆብ 1:27 እንታይ ይብልሲ ኣብ ቅድሚ ኣምላኽን ኣቦን ንጹህን ርክሰት ዘይብላ ኣምልኾ እዚ እዩ ርእስኻ ካብ ርክሰት ዓለም እናሓለኻ ንዘኸታማትን መበለታትን ኣብ መከረኦም ኣብ ፀበብኦም ምብጻሕ ረአዩ እዚ እቲ ዕላማ ናይ ኣብ ውሽጢ ክንደይ ኣሕዋትና ኣለዉ ክንደይ ኣዴታትና ኣለዋ ክንደይ ቤተሰብ ኣሎ ዝጠሚ ዝዓረቀ ነገር ግን ንሕና ኣባላት ዝኾና ንሳቶም ኣባላት ምሳና ኣሕዋትና ስለ ዝኾኑ ክናብዮም ከም ዘለና ክንሪኦም ከም ዘለና ትዘለዎ ነፍስ ወከፍ ክትሓጋገዝ ከም ዘለዎ እዩ ዝነግረና ዘሎ ፍቅሪ ብግሁድ ከነርኢ ከም ዘለና ቀዳማይ ተሰሎንቄ 5:11 ዮሐንስ ቀዳማይ ዮሐንስ 3:11 ከምኡውን ኣብ ኤፌሶን 4:32 እዚ ብዛዕባ ፍቅሪ ኩሉ ይነግረና ካልእ ሓደ ካብቲ ዕላማታት ቤተ ክርስቲያን ንኣባላታ ዘድልዮም ነገራት ጎደሎኦም ኩሉ ክትመልእ ከም ዘለዋ እዩ ኣባል ናይታ ቤተ ክርስቲያን ድሕር ኮይነሲ ጎደሎ እንድሕር ለኒ ወይ ጠሜን ድሕር ኮይነ ወይ ተዓድየን ድሕር ኮይነ እታ ቤተ ክርስቲያን ንሕድሕድ ክትተሓጋገዝ ከም ዘለዋ እዩ ሎሚ ትሕግዝ ድያ እዛ ቤተ ክርስቲያን ኣነ ብዙሕ ቦታ ስለ ዝኸድኩ ስለ ዝረኣኹ ትሕግዝ ድያ ንስኡና ትህብ ድያ ትህብ ደይኮነሲ ሲኢኔልካ ጠሜልካ ክትዛረቦም ከለኻ እኳ ኣይሕግዙኻን ኣሽንኳይዶ ሪኦም ዝሓውናስ ናይ ሙሉእ ግዜ ኣገልጋሊ እሞ ከመይ ጌርና ኢና ክንሕልዎ ከመይ ጌርና ኢና ክንሕግዞ ዘይኮነሲ ቁልሕ ኢሎም እኳ ኣይርኡን እዮም እዛ ሕጂ ዘላ ቤተ ክርስቲያን ከመያ እቲ ሕጊ እቲ ጎይታ ዝምህረና ካልእ እቲ ንነብሮ ዘለና ካልእ ኮይኑ መንነትና ካልእ ሰማያውያን ንበሃል ነገር ግን ናይ ምድሪ ስራሕ ጥራሕ እንዳሰራሕና ንኸይድ ኣለና ፍቅሪ ኣይንርእን ኣለና ግብረ ሐዋርያት 10:34-35 ንዓይን ነቶም ምሳይ ዝነብሩን እዘን ኣዳወይ ከዓ ከም ዘገልግላ ባዕልኻትኩም ትፈልጡ ኢኹም ሐዋርያ ጳውሎስ ኣነ ድንኳን እንዳሰፈኹ ካባኻትኩም ከይደለኹ ብዙሕ በተን ዝረኸበን እኳ በእታወይ እንዳሰራሕኩ ንዓይን ነቶም ምሳይ ኮይኖም ዘገልግሉን ብሓንሳእ ኮይንና ኢና ንበልዐን ዝረኸብክወን እዩ ዝብል ዘሎ ነቲ ጎይታና ኢየሱስ ክርስቶስ ባዕሉ ካብ ምቕባልሲ መሃብ ኣዝዩ ይባርኽ ዝበሎ ቃል እናዘከርካ ከምዚ ጌርካ ምዕያይን ንድኹማት ምእላይን ከም ዝግባእ ብኩሉ ኣርኤኽኹም ይብል ሐዋርያ ጳውሎስ ኣብ ግብረ ሐዋርያት ምዕራፍ 10 ኣነ እንዳሰፈኹ ድኳን እንዳሰፈኹ በቲ ዝረኽቦ ገንዘብ ነቶም ምሳይ ዘገልግሉ ብሓንሳእ ኮይንና ንማቐሎ ነርና ንስኻትኩም ከዓ ብትረኽብዎ ዘበለ ኩሉ ካብ ምቕባልሲ መሃብ ዝበለፀ እሞኒ ነቶም ክዝከሩ ዘለዎም ክወሃቡ ዘለዎም ክሕገዙ ዘለዎም ክዕንገሉ ዘለዎም ዝዓረቁ ዝጠመዩ
إلال زسانو غزا سانو كنحجزهم علنا إزي كناي كريستنا ملكت ناي بيت كريستيان ملكت زي بيت كريستيان مالت هنصا مالت أيكونن يسوس بيت كريستيان هو صدق مسيح ملكولس نتي امني تشكيمو خيد مالت أيكونن نعهاتكم من عين بيت كريستيان صراحة إزي ندخمات مقلاي نايت قابير شمي بارا إزي نتوم عوشت زلنا نحدنا نتحلال خم زلنا حبرة فقري تحتنا خم زلنا يزقلز نتوم عوص أو زلو بخمي آبت خريستيان ترئي ماتيوس عسران شمونتن كو عسر شمونتن سقع عسران كل عسرة زتوهبنا يوغزالو وتزمهاركم زبالة كله مهارو كيدكم مهارو زنقركم كله مهارو كيدخمكم قال أملاح تزاربوا زحاممو صليو سلازي عبي زغنا سلطان هيبونا نابزي نابت خريستيان نخالقوت ناب كريستوس كم ممصا نلعلي زحش علامة يهلن كيت كان بويتا نعات قبل كان سب نبويتا ختمص خلها اتزعابين تزلعلن سراح تزحشه سراح مخانو يزقلصلنا زلو نزخ اني بتاماننت كنسرح وكيلات غيرو سلازقمطنا نخالقوت قال املاح كنزاربن وانجيل كنبصحن حدرا توهيبنا له نبصح دلنا نتم وصا زلو بتخريستيان أوشتنا نحدحدا خمئة أب قدام كي كمئة فيليبي معرف كل تعسة حمشته أما أكل إزيك أنا ننت أواي ولدوزي من كب زي باللومن قرهاتن حفتي زي باللوم ولد أمله كوينكم كم برهانات أبزع عالم كتبره من أنتي كتكونوا نخلو بزي مقرم رام بزي مولو والقبرو ريخو أبيت ما أسرت خويني يتزارب زلو إندا تأسري صباح دي دحر صباح كموت اندابله بسنسلت تأسيرو كله إذا حزب زي كأنان حزبي طوايو دا يسمع حزبي يخون مبري كأنان سلازخونا نسخاتكم كأخم وطواي كي تخونوا تتنقعوا انتا أخذكون لكم منكب زي بلهم قروهات بقرهي نسبات كتمهروا وانجل كتبصحوا ولد أملاح تبهيلكم تسويعكم يخمي أبل علي أب سماي دلا بتخريستيان أو لا هيوتكم تسويرا أبالنا إلى علخابكم نزانا مدري زلا نلا علم أنت كتنصبار قلكم قال أملاح وانجيل نب كله كتبره نقول بزي مقول مرامن بزي مولوالن كتقبرو حدرا يهبنا نايز قابير شم تبارك يقول انتايو نقربا بتناهن مسكر ربنا كاب غزانا هنا هنجمر كاب غزاهم جمروا بعلو يس كريستوس كسدهم كله اتحيلي مسمصخ اني اب يرسالم يهودا أب إسرائيل مولى عالم كتكريهم سماريا مولى عالم مسبلة كاب جزا خاي خات جمر دحار غوربا بتخا دحار مسارح تخا دحار أبو دجزو الله كله نجبرو دينازي حدا خاوبنا كابدينا نحبا كريستوس يتحب أنكو خجرفلنا كله أم مسكال كسكال كله يتحب أن كجرف كله يتحب أن كشينكر كله بمسمار يتحب أن سلازي نتي وصا زلو كنمسكرو له خم زلنا نتاوشت زلو خاني بفقري بمكببار بتحتنا كن خم زلنا زمهرنا مالت أبت خريستيان اندحر لناسي منفساو سدرابيت حدا منفساو سدرابيتنا كاب حانت السقا
ካብ ሓንቲ ደም እንዳሰተና ካብ ሓንቲ ስጋ እንዳበላዕና ሓደ ፍጥረት ሓደ ሰብ ስለዝኾና ስለዚ ስድራ ቤቲና ኣምላኽ ብዝተፈላለየ ባህርያት እያባት ዘለዎም ሰባት ከም ኣብ ማእኸልና ከም ዘለው እዚኣቶም ከዓ ኣካል ክርስቶስ ከም ዝኾኑ ንዓና ንምህናፅ እዮም ስለዚ እቲ ውህበታት እቲ ባህርያት ኩሉ ንኣምላኽ ባህ ብዘብል መንገዲ ኣብ ቤተ ክርስቲያን ከነውዕሎ ክንሃንፀሉ ደኣንበሪ ብገንዘብ ከነሽርፎ ኣይተዋህበናን ናይ እግዚአብሔር ስም ተባረኸ ይሁን እሞ ዝምድና ቤተ ክርስቲያን ምስ ኢየሱስ ክርስቶስ ከመይ እዩ ባዕሉ ሃኒፅዋ ኢልና ኣለና ዕላማ እንታይ ከም ዝኾነ ርኢና ኣለና እቲ ርክብ ምስ ቤተ ክርስቲያን ዘሎስ እንታይ እዩ ርክብ ኣብ ኤፌሶን ምዕራፍ 5 ክንሪኦ ከለና ብዛዕባ ናይ ሰብኣይን ናይ ሰበይትን ብዛዕባ ናይ ሓዳር ናይ ፋሚሊ ብዛዕባ ናይ ውሉድ ብዙሕ ይዛረብ ነገር ግን ጎይታሲ መንፈስ ቅዱስ ብዛዕባ ሰበይን ኣብ ቤት ማእሰርቲ ኮይኑ ይዛረቦ ዘሎ ንኤፌሶን ዝፅሓፈላ ሕድስ ብዛዕባ ሓዳር ክዛረብ እንከሎሲ ብዛዕባ እንታይ እዩ ዝዛረብ ዘሎ ነቲ ሰብኣይ ከም ክርስቶስ ታ ሰበይታ ከም ማሕበር ገይሩ ስለ ዝወሰዶ ኣብ ምዕራፍ 5 ካብ 22 ስጋዕ 32 ዘሎ ንውዕ ዝበለ ኩላህና ባዕላህና ክነንብቦ ንኽእል ኢና ነገር ግን ብዛዕባ ሓዳር ብሰብኣይን ሰበይትን ክዛረብ ክገልጽ ከሎ መልእኽቲ ዝሓዘት እያ እዛ ምዕራፍ እዚኣ ግን ካብቲ ኣብ መንጎ ሰብኣይን ሰበይትን ዘሎ ርክብ ንላዕሊ ኣገዳሲ ዝኾነ መልእኽቲ ኣለዋ ብዛዕባ እቲ ኣብ መንጎ ኢየሱስ ክርስቶስን ቤተ ክርስቲያንን ዘሎ ርክብ ወይ ከዓ ዕላማ ኣምላኽ ንምፍፃም ኣብ ልቢ ኣምላኽ እንታይ ከም ዘሎ ትገልጽ እያ ነገር ግን ብሰብኣይን ሰበይትን ገይሩ ኣኺንዋ ኣሎ ብሓዳር እቲ ሓዳር ስጋዕ ክንደይ ምስጢር ዝሓዘ ከም ዝኾነ እቲ ሓዳር ስጋዕ ክንደይ ክቡር ከም ዝኾነ ናይ ሰብኣይን ናይ ሰበይትን ነገር ስጋዕ ክንደይ ክቡር ከም ዝኾነ ይኻ ብኻልእ መንገዲ ክነግረና ከሎ እቲ ኣብ መንጎ ኢየሱስ ክርስቶስን ኣብ መንጎ ቤተ ክርስቲያንን ዘሎ ርክብ ኣብ መንጎ ሰብኣይን ሰበይትን ዘሎ ርክብ እንታይ ክኸውን ከም ዘለዎ ብዝያዳ ክንርዳእ ንኽእል ኢና ጎይታ ኢየሱስ ክርስቶስ ስጋዕ ክንድዚ ንቤተ ክርስቲያን ኣፍቂርዋ ህይወቱ ሂቡላ እዩ ስለዚ ሰብኣይን ሰበይትን ከዓ ስጋዕ ክንዱ ሰብኣይ ንሰበይቱ ክሓልየላ ሰበይትን ሰብኣያ ትሓልየሉ ወቲ ምስ ፈጠራ ነታ ሰበይቲ ምስ ፈጠራ ካብ ጎኑ ምስ ኣውፅአሲ ባሪኹ ሃቦ ይብል ባሪኹ ምስ ሃቦ እዚኣ ካብ ዓፅመይ ካብ ዓፅመይ ካብ ስጋይ እሞ ሰበይቲ ኣይሉ ምስ ተረከባ ኣዳም ገና ኣብ ሓጢኣት ከይወድቁ ከለዉ ንዓለም ንኩሉ ነቲ ገነት ክሰርሕዋ ንኩሉ ክገዝእዎ ከም ዘለዎም ሓደራ ክህቦም እንከሎ እግዚአብሔር ኣቦ ሰብኣይን ሰበይትን ኮይኖም ክኸዱ እንከለዉ ብሰማያዊ መምርሒ ተዋሂብዎም እዩ ዝኸዱ ሽዑ እግዚአብሔር ታይሉ ሰብኣይ ካብ ኣቡኡን ኣዲኡን ይፍለሞ ናብ ሰበይቱ ይጠብቕ ሓደ ስጋ ከዓ ይኾኑ ኢሉ እግዚአብሔር ኣብ ዘፍጥረት ምዕራፍ 2:23 ኣቢሉ እዩ ስለዚ እቲ ኣብ መንጎ ሰብኣይን ሰበይትን ዘሎ ርክብ ነቲ ኣብ መንጎ ኢየሱስ ክርስቶስን ቤተ ክርስቲያንን ዘሎ ዝምድና ከም ኣብ መስትያት ገጽካ ምርኣይ ኣብ ተሓዳር ስን ክርስቶስ ምንጽበራ ማለት እዩ ናይ እግዚአብሔር ሽም ይባላል ሐዋርያ ጳውሎስ ኣብቲ ጥቕሲ 32 እዚ ምስጢር እዚ ዓብይ እዩ ይብሎ ምስጢር እዩ እቲ ኣብ መንጎታ ሰበይትን ሰብኣይን ዘሎ ምስጢር እቲ ኣብ መንጎት ቤተ ክርስቲያንን ጎይታ ኢየሱስ ክርስቶስን ዘሎ ምስጢርሲ ዓብይ እዩ ገሊኦም ሰባት ነዛ ቃል እዚኣ
نتي أمونغو سبعين سبيتن زولو ركب كم تملكت غيروم يمزري وز ترجمو كم حق جن كند نتبي جن انتاي أقداسي زي مجلس زي مسي أمونغو كريستوسن بتكريستيانن زولو ركب زتتحازي كم تيب أولوس زولو أنا جنا بزعبا كريستوسن بتكريستيانن يتزارب زولو خويلو وأطبق أبيو إذا مستري مسبلة نحنا نبت حضر نبت ناس أين سبيتن ندب نجر جنتي أمونغو كريستوسن أمونغو قويتايس كريستوسن بتخرستيانن زلو مستر عبي مستر نتوما بولي كيدان زنبرو أبوتاتنا تسويرو زنبري بخريستوس أبيلون عناقن زتقالت لنا عبي مستري يجابيرش مبارك نبتنا قديما زنبرا ملأختتات كم زرعنا يو زي مستر زبل نتي أبز حلفة اوان تحبيو زنبرا نقر زملكتو كوان تقوني حجيقن أبقزينا أبزي حدش كيدان مالتي نبات خريستيان تقاليش الله إذا مستر زي عبي يبلو عبي مستر كبلو خلو بحكي زدن رأي مخانو يزاربنا دلو قال أملاح بملو يسوس كريستوس مسبة خريستيان زلو ركب مودعات هاي بلون يسوس كريستوس مالت بتا كريستيان مالت كاني يسوس كريستوس مالت يسوس كريستوس مستقبلنا هنا نبت بتا كريستيان أبالات زخونا كبرون شمو يخون أجيقنا أب إفسون حمشت عسران كلتن سقا سالسان كلتن زعواتي أمونغو كريستوسن بتخريستيان زلو ركب قال زدن رأي زلو وايو صبو جنا نمبو والدي هذا أمونغو كريستيان كريستوسن بتخريستيان زلو عمو نايفو ركب قبل بقى أملاخ سيتي أمونغو كريستوسن بتخريستيان زلو عميق فري أبتي موصوان أبتي منغو كريستوسن بتخريستيانن زلو ركب زن صبارق كخون كم زلو أبتا حضار أبتا فاميلي بتسب أين سبيتن لو متمرعي خان صومون دحر صومون مفتاح أيكونن لو متمرعي خان النحد هدكا هتتشاقا أيكونن أو تسب أين كريستوس وكيلو يتا سبيت خان محبر وكيلا خمس غنت إذا خفلت على كريستيان كم زغنا تسمعون زلوهم كل خاتكم كم كريستيان متن أوتي ممرحي نقال أملاح بو خنكي دعا ألنا نبري ككم مثلنا خنكي ديبلنا قويتا يسوس كريستوسين بتخريستيان أمونغو بتخريستيان زلو تي ركب كقلص انكالوسي بتخريستيان زلو ركب كان نعو زن صبارق خون كم زلو كمهرنا كالوسي اتموصو خاني أمونغو كريستوسن بتخريستيان زلو ركب زن صبارق كم زخونا نفلت سلازي تاسبيتي تخون تسبعي نبتخريستيانن نتا محبرن نكريستوسن وكيلوم سلازلو فتاقزا نكريستوسن دا مسهلو خميرارحو دا أنبري بتخريستيان كتكونو هم زلوا خوينا رأى تمرح اللوا ندقا تعبي كتمرح كتمهر كريستوس كمي كم زقور الله كل دا مهارتنا بلع زلع على بطان دقا تبصح ممرحي استوهبا زي أمونغو زقابير أمونغو ويتايس كريستوسن أمونغو بتخريستيان زلو أمونغو سبعين سبيتن زلو موصلو زملكت نزي قليل كم زو عابي مستر كم زخونه سلازي أم عرف حمشته تقص عسران شمونتن كله خلا كمتي كم أدما سبؤتن أنستم سبؤت ننستم كم سجوم غيرهم كف كلوان يجبؤهم يجبؤهم زبل حجي جبو النت بحق زتا بقى زتوسنا نغاري وصون زخونه نغاري جبو زغبا اكان دحر خوينو
በቃ ዘይተርፍ ነገር ማለት ስለዚህ ነታ ስጋኻ ዝኾነት ሰበይቲ ወይ ካነት ስጋ ዝኾነ ሰብኣይ ካብ ስጋይ ካብ ዓጽመይ ኢሉ ያ ሰበይተይ ኢሉ ዝወሰዳ ሕጂ ታይ ክገብሩኩም ዘለዎም ዝምህረና ዘሎ ነታ ሰበይትሲ ከም ስጉኡ ገይሩ ከፍቅራ ንስጋይ ከመይ ገይረ ዘፍቅራ ዓይነይ መንውሰድ ሓንቲ ካብቲ ስጋይ ኣካላተይ ዓይነያ ገለ ክድልቦ ከሎ ቀልጢፋ ዓይነይ ከይሃረም ገለ ነገር ከይወድቀኒ ይከላኸል ከምኡ ኸኣኒ ነታ ሰበይቲ ከዓ ክከላኸለላ ብዝኾነ ነገር ንማሕበር ከዓ ከምኡ ክንገብር ከም ዝግባአና እዩ ዝምህረና ዘሎ እግዚአብሔር ሽም ዝተባረኸ ይኹን ጋዕ 32 ዘሎ ከነንብቦ ጽቡቅ ገይሩ ይምህረና እዩ ስለዚህ ንሕና ኣካል ክርስቶስ ኢና ማለት 23 ቁጽሪ ምዕራፍ 5:23 ክርስቶስ ርእሲ ቤተ ክርስቲያን ከም ዝኾነ ንሕና ኸ ኣካላቱ ምዃንና ጳውሎስ ይነግረና መልሽ ትሕት ኢሉ ካብቲ ቁጽሪ 30 ኣካላት ስጉኡ ምዃንና እውን ነንብብ ኢና ጳውሎስ ኣብታ ቀዳመይቲ ምዕራፍ ናይዛ ምዕራፍ እዚኣ ማለት እዩ ተመሳሳሊ ነገር ዝጽሓፎ ነገር ኣሎ እታ ቤተ ክርስቲያን ኣካል ክርስቶስ ስለ ዝኾነት ብዛዕባቲ ኣብ መንጎ ክርስቶስን ቤተ ክርስቲያንን ዘሎ መንፈሳዊ ሕብረት ትነግርን ትምህርን እዩ ንሱ ርእሲ እዩ ናይታ ቤተ ክርስቲያን ርእሳይ ንሕና ኸ ኣካላቱ ኢና ኢድ እግሪ ኣፍ ኣፍንጫ ዓይኒ ኩሉ ኣካላት ኢና ኣካል ንወሳወስ እቲ ርእሲ ግን ኣብ ልዕልና ኣሎ ማለት እዩ ኤፌሶን 1:23 ከዓ ምልኣት ኣምላኽ ከም ዝኾንና እዩ ዝነግረና ራዩ ንሕና ኢድ እግሪ ኣካላት ኮይና ሓንቲ እኳ ከይተርፍ ሙሉኣት ክንከውን ጎይታ ሙሉ ኣካለይ ኢኹም እንድሕር ኢሉና እቲ ኣካል ከዓ ክወሳወስ እንከሎ ከም ግቡእ ክመላለስ ክወሳወስ ከም ዘለዎ ኣነ ንኢዳይ ሕግዛኔ ኣይ ከይድኔ ክትብል እግሪ ምኻድ ክትኣቢ ኢድ ምስሳይ ክትኣቢ ዓይኒ ምርኣይ ክትኣቢ ኣይኮነን እንታይ ዳ ነቲ ክርስቶስ ዝጀመሮ ኩሉ ዝሃበናሲ ኣብ ስራሕ ከነውዕሎ ክንትግብሮ እዩ ዝምህረና ዘሎ ምልኣት ኣምላኽ ከም ዝኾንና እዩ ዝነግር ዘሎ ኣብቲ ኣምላኽ ዘውፅኦ መደብ ነቲ ዘለዓለማዊ ዕላማ ንምፍፃም ኣገዳሲ ክፍሊ ክርስቶስ ክንከውን ኣለና ኣምላኽ ብክርስቶስ ኣቢሉ ዕላምኡ ክፍፅም ከም ከሎ ከዓ ንሕና ኣካል ክርስቶስ ከም ዝኾንና መጠን ንዕላማታት ኣምላኽ ምስ ክርስቶስ ክንፍፅሞ ግቡእና እዩ እዚ ምስጢር እዚ ዓብይ እዩ ከመይ ዝበለ ዘደንቕ ረኣይ ይኮን እዩ ኣምላኽ ከመይ ዝበለ ፍሉይ መሰሊ ይኮን ሂቡና ነዚ ሓቅታት እዚ ብሓቂ ንምርድኡ መንፈሳዊ ምስትውዓል ክህልወና ኣለዎ ነዚ እጽልየልኩም ኣለኹ እንዳበለ ኣብ ቤት ማእሰርቲ ኮይኑ ተኣሲሩ ብሰንሰለት እንዳተሳቀየ ከሎ ይጽልየልና ፀቢቑ ክርድኦም ከዓ ይጽልየሎም እቲ ምስጢር ብዛዕባ ብጣዕሚ ዘደንቕ ምዃኑ ንስኮ ሓዳር ኣይነበሮን ንጎይታ ጥራሕ ዘገልግል ነይሩ ኣብ መንጎ ሰብኣይን ሰበይትን ዘሎ ዘደንቕ ነገር ግን ተጠንቀቑሉ ክብል ከሎ ይርኢ ናይ እግዚአብሔር ሽም ዝተባረኸ ይኹን ኣብ ቤተ ክርስቲያን ኣብ ኩሉ ነገራት ንክርስቶስ ትግዛእ ክትከውን ኣለዋ እወ ኣባጊዐይ ድምፀይ ይሰምዓ እንዲ ዝብል
ድምፂ ከይሰማዕካ ስኡልካ ክትከይድ የብልካን ምግዛእ ማለት እኮ እግርካ ከምድላይካ ክትጥቀመሉ የብልካን ኢድካ ከምድላይካ ክትጥቀመሉ የብልካን ገንዘብካ ከምድላይካ ክትጥቀመሉ የብልካን ኣብቲ መንፈሳዊ ዝኾነ ንእግዚአብሔር ባህ ኣብ ዘብል ነገር ከተውዕሎ ኣለካ ማለት እዩ እዚ ኣብ መንጎ ክርስቶስን ቤተ ክርስቲያንን ዘሎ ፍጹም ፍቅሪ እኳ እንተኾነ ጽቡቕ ፍረ ምእንቲ ክንፈሪ እታ ቤተ ክርስቲያን ንክርስቶስ ክትግዝኦ ኣለዋ ኣብቲ ምዕራፍ 5:24 ከምኡ ዝብል ከከም ዝንባሌና ከከም ባህግታትና ከምቲ ንደልዮ ክንነብር ኣይንኽእልን ኢና ሕጂ ግን ከምኡ እዩ ዘሎ ሰብ ከከም ዝደልዮ ምስጢረኛ ብመንገዱ ጥራሕ እዩ ዝኸይድ ዘሎ ኣብዚ ግን ንዓና ግን እንታይ ዝብለና ዘሎ ንእግዚአብሔር ክንግዝኦ ጎይታ ርእሲ ከም ምዃኑ መጠን ንዑ ክንግዛእ ከም ዘለና እዩ እዚ ኣብ ናብራ ቤተ ክርስቲያን ዕላማታት ኣምላኽ ኣብ ምፍፃም ብጣዕሚ ኣገዳሲ ጉዳይ ምዃኑ እዩ ኣብ ብሓዳር ከዓኒ ኣብ መንጎ ሰብኣይን ሰበይትን ዘሎ ነገራት ኣገዳሲ ከም ዝኾነ እዩ ዝመረና ዘሎ እታ ቤተ ክርስቲያን ንጎይታ ኢየሱስ ክርስቶስ ክትግዛእ ብዘይ ምኽኣላ ከዓኒ ብዙሕ ፀገም ብዙሕ ሕልኽላኻት ክዓልባ ክመፃ ይኽእል እዩ ኣብታ ቤተ ክርስቲያን እንድሕሪ ንክርስቶስ ዘይትግዛእ ኮይና ብዙሕ ሕልኽላኻት ይመፅእ ንምንታይ መንጎ ቤተ ክርስቲያን ሎሚ ሕልኽላኻት ዘሎ ዘይሰማምዑ ሓንቲ ቤተ ክርስቲያን ፀኒሓ 20 ሰብ ነይርዋ 5 ናብቲ ኸዱ 5 ናብቲ ኸዱ 5 ናብቲ ኸዱ ኣብ 4 ትምቀል ካብ ምንታይ ዝተላዕለ ንእግዚአብሔር ስለ ዘይትእዘዝ ሕልኽላኻት ፀገማት ይበዝሓ ንጎይታ ኢየሱስ ክርስቶስ ስለ ዘይትግዛእ ሕልኽላኻት ይበዝሓ ብመንፈሳዊ ሕጊ ተመሪሓ ስለ ዘይትኸይድ ሕልኽላኻት ይበዝሓ ፀገማት ይበዝሓ ቤተ ክርስቲያን ሎሚ ኣብ ሽግር እያ ዘላ ንዓና ግን ህይወትና እኳ ከይተረፈ ኣብ ላዕሊ ብሰማያት ምስ ክርስቶስ ተሰዊራ ዘላሲ ንሕና ከዓኒ ናብዚ ምድሪ ኮይንና ንክርስቶስ ዘይንእዘዘሉ ምክንያት እንታይ እዩ ህይወትና እኳ ንሱ ኣብ ጥቕኡ ክትከውን ኣቕሚጥዋስ ንሕና ናብዚ ምድሪ ኮይንና ነንሕድሕድና ዘይንሰማምዓሉ ምክንያት እንታይ እዩ ቤተ ክርስቲያን ሓደ ዘይትኾነሉ ምክንያት እንታይ እዩ ናይ ስልጣን ናይ ገንዘብ ናይ ዝተፈላለየ ካልእ በቃ ካልእ ኣይኮነን እታ ቤተ ክርስቲያን ንክርስቶስ ትግዛእ እንተደኣ ኮይና ኣብ ውሽጣ ግጭት ፀገም ኣይመሃለወን ኣይህልውኒ ፍፁም ምክንያቱ መምርሒ ሂቡና እዩ ኩሉ ኣብዚኣ መፅሓፍ ቅዱስ ዘይሃበና መምርሒ የለን ዘይሃበና ሕጊ የለን ሕጊ እኳ ተዘይፈፀምኩም ነንሕድሕድኩም ፍቅሪ እንድሕር ኣለኩም ነቲ ሕጊ ትፍፅምዎ ኣለኹም ማለት እዩ ኢሉ ባዕሉ ክዛረበና ከሎ ንርኢ ፍቅሪ እንድሕር ኣሎሲ ነንሕድሕድካ ትተሓጋገዝ ኢኻ ኣይትተሓሳሰውን ኢኻ ፍቅሪ ስለ ዘየሎ ግን ሕሜት ባእሲ ሓሶት ክፍኣት ተንኮል ባእሲ በቃ ነንሕድሕድካ ምድፍፋእ ኣብ ክንዲ ነንሕድሕድና ንደጋገፍ ነንሕድሕድና ምድፍፋእ ክርስቶስ እንድሕር ኣሎ ንግዛእ እንድሕር ኮይንና ንክርስቶስ ግን ኩሉ ነገር ሙሉእ እያ ትኸውን እታ ቤተ ክርስቲያን ካልእ ጎይታ ንቤተ ክርስቲያን ዘለዎ ዕላማ ቀንዲ ዕላምኡ እንታይ ክቅድሳ እዩ ቅድስቲ ክትከውን ዕጣር ዘይብላ ንእሽተይ ነገር ደይብላ ፃዕዳ ክዳንሲ ሃመማ እንድሕሪ ዓሊብዎ እሞ እንድሕሪ ሃመማ ሸይኑላ تا تسلم تا صعدا سترأ أمه
ትብከል ተኽዳን አቦና ሰሎሞን ኮም ይብል ስለዚ እግዚአብሔር ከአንበተ ክርስቲያኑ ዕላማው እንታይ ቅድስት ክትኮን ዝተቀደሰት ማለት ዝተፈለየት ኣብ ዓለም ኮይና ንእስራኤላውያን ሲ እቶም ዓሻክር ናይ ናቡከደነፆር እንታይ ኢሎሞ ንናቡከደነፆር እዞም ፍሉያት ዝኾኑ ሰባት ንስኻ ግን ግዝኣት ዝሃብካዮም ስልጣን ዝሃብካዮም ሪኢኻ ንሕግኻ ኣይኽብሩን ኣለው ዝተፈለየ ሕጊ እዩ ዘለዎም ዝተፈለየ መምርሒ እዩ ዘለዎም ክብሎም ከለዉ ንርኢ እግዚአብሔር ጎይታ ኢየሱስ ክርስቶስ ግን ናብ ቤተ ክርስቲያን ዘለዎ ዕላማ እንታይ እዩ ቅድስቲ ክትከውን ኣብ ኤፌሶን 5 ካብ 26-27 እዘን ክልተ ጥቕስታት እዚኣተን ክርስቶስ ብዛዕባ ስነ ምግባራዊ መንፈሳዊ ባህርያታት ናይ ቤተ ክርስቲያን ንቤተ ክርስቲያን ከም ዝግደሰላ እዩ ዝምህረና እታ ቤተ ክርስቲያን ክትቅደስ ቅድስትን መንቅብ ዘይብላን ክትከውን ነጠብጣብ ኃጢአት ዘይብላ ክትከውን እዩ ዝደልያ ብኩሉ ንጽህቲ ብኩሉ ክብርቲ ክርስቶስ ክቡር ስለዝኾነ ክብርቲ ኮይና ክትመላለስ እዩ ዝደልያ እታ ቤተ ክርስቲያን ሲናብኡ ከቕርባ እዩ ዝደሊ ናብ እግዚአብሔር ክትቀርብ እንታይ ክትከውን ኣለዋ ቅድስቲ መንቅብ ዘይብላ ነጠብጣብ ናይ ኃጢአት ዘይብላ ጽሪቲ ንጽህቲ ክብርቲ ኮይና ክትቀርብ ኣለዋ ኃጢአት ዘለዋ ክፍኣት ዘለዋ እንድሕር ኮይና ኣብ ጥቑ ይትቐርብን እያ መንፈስ ቅዱስ ውሽጥና ዘለውን ይሓድገና ይገድፈና ኣይተጉሂዎን መንፈስ ቅዱስ ኣብ ውሽጥኩም ዘሎ ይብል እንድሕር ጉሂው ግን የጽቅጥ ማለት እዩ ጎይታ ካብ ኩሉ ኃጢአትና ብደሙ ሓፂቡ ድሮ ምሕረት ገይሩልና እዩ እዚ ኣብዚ ሕጂ ድሮ ምሕረት ገይሩልና እዩ ማለት እንታይ ማለት እዩ ደሙ ከፍስስ እንከሉ ኦልሬዲ ካብ ሓጢአት ኩሉ ተሓፂብና ኢና ሕጂ ምስ ተሓፀብና ተመሊሽና ናብ ጭቃ ከይድና ንረስሕ እንድሕር ኣለና ናብ ሓጢአት መሊሽና ንወድቕ ኣለና ማለት እዩ በኋላ ኣባሃላ ምስ ክርስቶስ ተቐቢርና ተሲእና እንድሕር ኮይና ናብቲ ዝተቐበርናያ ከይድና ነቲ ዝተቐበረ ነውፅኦ እንድሕር ኣለና ነቲ ሓጢአት ገና ኣይተቀደስናን ኣለና ጽድቅና ሙሉእ ኣይኮነን ኣሎ ማለት ነቲ ኣምላኽ ብዛዕባ ስነ ምግባራውን መንፈሳውን ጽባቐ ዘለዎ ልዑል ጽዋዓ ንኽንረኽቦ ባዕልና ክንግስግስ እዩ ዘለና ንሕና ኢና ባዕልና ብኩሉ ካብ ሓጢአት እንዳርሓቕና ካብ ክፍኣት እንዳርሓቕና ክንቅደስ ጽድቅና ለቢስና ቅዱሳት ኮይና ክንመላለስ ባዕልና ኢና ክንግስግስ ዘለና ተበግሶ ኻባና እዩ ዝለዓል ኦልሬዲ ዝተወደአ ነገር እዩ ብሕጂ ይኮነን በጃኻ ጽረየኒ በጃኻ ሕፀበኒ ክንደይ ሻዕ ደም ከፍስስ ኣጽሪዩና እኮ እዩ ኣጽረየኒ እንዳበልካ ኣመልሽካ እንድሕሪት ምምላስ ኣጽሪዩና ንዓኻትኩምን ንዓይን ብደሙ ገይሩ ኣጽሪዩና ሓፂቡ ኣጽሪዩ ኃጢአት ዘይብልና ገይሩ ደው ኣቢሉና ባዕልና ኢና ተመሊሽና ናብቲ ሓጢአት ኣጽረየኒ ተመሊሽካ ተተመሊሽና ኣጽረየኒ ክንብሎ እዚ ክርስቲያናዊ ስራሕ ኣይኮነን ብዛዕባ ሕጂ እሞታ ቤተ ክርስቲያን ምሕደራኣን ስነ ስርዓታን ከመይ ክመስል ኣለዎ ናብ ዝብል ክንኣቱ ኢና ሕጂ ቤተ ክርስቲያን ከመይ ክትመሓደር ቤተ ክርስቲያን ሲ ተቋቂማ ኣላ ርእሳ ኢየሱስ ክርስቶስ እዩ ነገር ግን ስርዓት ዘለዋ ኮይና ምእንቲ ክትከይድ እግዚአብሔር ከዓ ናይ ስርዓት ኣምላኽ ስለ ዝኾነ ኣብቲ ብሉይ ኪዳን ክንርኢ ከለና ስርዓት ሂቡሎ ስለዚ መጽሓፍ ቅዱስ ብዛዕባ ምሕደራ ቤተ ክርስቲያን እንታይ ዝምህረና ነፍሲ ወከፉ ቤተ ክርስቲያን ዝተፈላለየ ናይ ኣሰራርሓ ስነ ስርዓት ኣመሓዳድራ ኣለዎ ኣብዚ ዓዲ ዘለዎ ሕጂ ተትሪኡ ኣብዚ ኸድካዮ እቲ ፓስተር ንዑ ከም ዝጥዕሞ ገይሩ መምርሕ ኣለዎ ናቱ ስነ ስርዓት ናቱ ስርዓት ኣለዎ ኣብ ጀርመን ትኸይድ ናቱ ኣብቲ ትኸይድ ናቱ ኩሉ
كل زخونه بتخريستيان تفلاليه ناي سرارها سرعات له እግዚአብሔር ግን ሓደ ስርዓት ይቡ በመንፈስ ቅዱስ ገይሩ ዝመርሕ ስርዓት ገሊኦም ምስናይ ወፃኢ ውድባት ስልጣን ሙሉ ስልጣን ሒዞም ተሰማሚዖም በትናይ ካል ምሕደራ በትናይ ካልኦት ምሕደራ በዚህም ተኸዱ ብሎም በትንሳቶም ዝኣሰርዎም ቡ ይምርሑ ማለት ይገሊኦም ቡ ይመሓደሩ ማለት ተበተ ክርስቲያን ቡ ትመሓደር ገሊኦም ከዓ ኣብ ናይ ገዛእ ርእሶም ወይ ከዓ ናይ ገዛእ ስልጣኖም ዝተሰረተ በዓላቶም ዝሰረትዎ ናይ ምሕደራ ናይ ቤተ ክርስቲያን ምሕደራ ኣለዎ ኩሎም ዝተፈላለየ ስርዓት ኣለዎ መጽሐፍ ቅዱስ ግን ቤተ ክርስቲያን ንመሓዳደረሉ ጽሩይ ዝኾነ መምርሒ ከም ዘሎ ይምህረና እዩ ስለዚ መጽሐፍ ቅዱስ ብዛዕባ ስርዓትን ምሕደራን ቤተ ክርስቲያን እንታይ ከም ዝብል ብውሕዱ ክንርኢ ኢና ስርዓት ቤተ ክርስቲያን እንታይ እዩ እንታይ ስርዓት ናይ ቤተ ክርስቲያን ክርስቲያን ብስርዓት ክምራሕ ኣለዎ እሞ እንታይ ስርዓት ስነ ስርዓት ቤተ ክርስቲያን ትብል ቃል ከምቲ ብዙሕ ግዜ ዝተምሃልናዮ ካብታ አቅላሲያ ትብል ናይ ግሪክ ቋንቋ ከም ዝመፀት ኢና ትርጉማ ጉባኤ ማለት እዩ አኼባ ማለት እዩ ጽዋዓት አሴምብሊ ጉባኤታት ብክርስቶስ ዝተጸውዑ ዝተኣከቡላ ማለት ኣብ መጽሐፍ ቅዱስ ናይ ሰባት ጉባኤ ንምምልካት እዩ ዝምህረና ግብረ ሐዋርያት 19 ካብ 30 ስጋ 40 ሓደ እንድሕር ኢናዮ ብዛዕባ እዚ ዝምህረና ናይ ሰባት ጉባኤ ብክርስቶስ ብናይ ክርስቶስ መምልሕታ እንዳተመርሑ ዝኸዱ ኣብ ግብረ ሐዋርያት 19 ካብ 30 40 ደቂ እስራኤል ኣብ ግብረ ሐዋርያት 7:38 ክንርኢ ከለና ደቂ እስራኤል ከዓኒ በቲ ሕጊ እግዚአብሔር ዝሃቦም ቡ እንዳተመርሑ ይኸዱ ነይሮም ኣብ ማሕበር ኣብ በረኻ ምስቲ ኣብ ደብረ ሲና ተዛረበው መልእክትታት ምስ ኣቦታት ዝገበሮ ዝሃቦም ሕጊ مستنا عنا كوبا خانتي هياو قال تقبل نسويو تقاتي هياو تكون قال نسوي اندات حلالفنا بانا مسي مالتي ስለዚህ አካል ክርስቶስ ዝኾና ሃኒ ኣብ ኤፌሶን ምዕራፍ 1:22 ንብዘሎ ከዓ ኣብ ትሕቲኣ ኣጋሩ ኣግዝኦ ኣብ ልዕሊ ኩሉ ርእሲ ምእንቲ ክኸውን ድማ ነታ ማሕበር ወፈዮ ዝብል ከምቲ ምዕራፍ 5 ኤፌሶን ዝረአናዮ ቅድም ርእሳ ንሱ እንድሕር ኮይኑ ነታ ማሕበር እንድሕሪ እግዚአብሔር ከዓኒ መራሒኣ ክኸውን ወፊይዎ እንድሕር ኮይኑ ክርስቶስ ከዓኒ ዝወከሎም ሰባት ስልጣን ሂቡ ዝወከሎም ሰባት መምሃራን ወንጌላውያን ተፈላለዩ ሓሙሽተ ውህበታት ነታ ቤተ ክርስቲያን መጽረይ ምህነጽ ዝኸውን ውህበት ሂቡሎ እቲ ርእሲ ዝኾነ ስለዚ ብኡ ባኣቶም እንዳተመራሕና ንሳቶም ካብ ላዕሊ ካብ ሰማይ እንዳሰምዑ ንዓና ክምህሩና ንሕና ከዓ በቲ ዝምህሩና እንዳተመራሕና ክንከይድ ከምዚ ኣባጊዕ ጓሳ ኣባጊዕ ምናልባሽ ሓንቲ በጊዕ ፀጋም የማን እንድሕር ኢላ ብበትሪ እንዳሃረመ ዝመልሳ ከምኡ ገይሮም ዝኣልዩ መራሕቲ ይህቡና ስለዚ ዛናይ ከባቢ ኣብዚ ዓለም ዘላ ኩላ ከባቢ ንብሎ ኣብ ሓደ ናብ ሓደ ኣብ ዞባ ዘለዋ ቤተ ክርስቲያናት ኣኼባ ጉባኤ ዝብል ነዚ መጽናዕቲ እዚ ንምርድኡ ምእንቲ ክሕግዘና ብቀዳምነት ኣብቲ ከባቢ ትርከብ ቤተ ክርስቲያን ዝግበር ፕሮግራም ኣመንቲ ከም ሓደ ጉባኤ ጌርና ምስ ንሪኦ ክበርሃልና ክእሊ ቤተ ክርስቲያን ሓንቲ ካብተን ትካላት እግዚአብሔር ከም ዝኾነት ንጹር እዩ ቤተ ክርስቲያን
أنت هو يقلصلكم نيره እግዚአብሔር አርባዕተ ትካላት አለውልና ቤተሰብ ቤተክርስቲያን እስራኤልን እዛ ቤተክርስቲያን መንግስትን ከምዘለዎ ትካላት ናቱ ንምድሪ ኣብ ሰማይ ኮይኑ ንምድሪ ዝመሓድሩሉ ትካላት ከምዘለዎ ግልጽ እዚኣቶም ብስነ ስርዓት ከመሓድሩ እዮም ተጸዊዖም ንጹር እዚ እግዚአብሔር ትካላት ናይ አምላክ ኮይኖም ከገልግሉ እዮም ተጸዊዖም ኣብተን ትካላት ኣብ ቃል አምላክ ክንርኢ ከለና ኣብተን ትካላት አይሁዳውን ኣለው አህዛብ ኣለው አይሁድ ደቅ እግዚአብሔር ማለት እዩ ቶም አህዛብ ከአኒ አምላክ ዘይኣምኑ ማለት እዩ እቲ ቃል አምላክ ክንርኢ ከለና ኣብሉ ይክዳን ኣብ ቀዳማይ ቆሮንቶስ 10:32 አይሁድ ኮነ ጽርዓውያን ወይ ንማሕበር አምላክ ኮነ መዕንቀፊ ኣይትኹኑ ረዩ ንአይሁድ ኩኑ ንሕና ደቂ አምላክ ኢና ትብሉ ነቶም ጽርዓውያን አህዛብ ዝበሃሉ ወይ ከዓ ነቶም ማሕበር አሚኖም ብክርስቶስ አሚኖም ዝጓዓዙ ዘለው መዕንቀፊ ዝኾነ ነገራት ኣይትግበሩ እዚ ዘይኣምን ስኡሊ አረመንያ እዩ ጽርዓዊ ኢልና ክንዕቆ ከም ዘይብልና እዚ አይሁድ እዩ ኢልና ክንዕቆ ከም ዘይብልና ንሕና ካፉ ልጃት ኢልና ክንካውን ከም ዘይብልና እዩ ዝዛረብ ዘሎ ኣብ ቆሮንቶስ ቀዳማይ ቆሮንቶስ 10:32 ማሕበር አምላክ ዝበላ ኣብዚ ነታ ቤተክርስቲያን ብመንፈሳዊ መዳይ በቶም ንክርስቶስ ከም መድኃኒኦም ገይሮም ተቀቢሎም ዝኣምንዎ ዝነበሩ አይሁዳውያንን አህዛብን ዝቆመት ያ ካብቶም አይሁዳውያን ነይሮም ክርስቲያን ካብ አህዛብ ውን ነይሮም የመጎይታ ዝተቀበሉ በዓል ጳውሎስ አቢሎም ናብ ጎይታ ዝመጹ ቤተክርስቲያን ብኸመይ ክውደብን ክህነጽን ከም ዘለዎ ተፈላለየ ርእይቶታት አሉ እዚ ከዓ ኣብ ምድሪ እዛ ኣብ ከባቢ ዘላ ቤተክርስቲያን ናብ ሰለስተ ልሙድ ዓይነት ምሕደራ ቤተክርስቲያን ይመርሓና እንታዮም ኤጲስቆጶሳት ዝበሃሉ ፕሬስባይተሪያን ዝበሃሉ ከምኡ ከዓ ጉባኤ ሓፈሻዊ ዝበሃሉ ካልኦት ሃይማኖታት ማለት ይትካላት እዚኦም ኤጲስቆጶሳት ዝበሃሉ ካቶሊክ ኦርቶዶክስ ማለት እዩ ፕሬስባይተሪያን ዝበሃሉ ከዓ ዞም በዓል ባፕቲስት እዚኦም ዝተፈላለዩ ወንጌላውያን ማለት እዩ ሓፈሻዊ ጉባኤ ዝበሃል ከዓ ካብቲ ትካላት ዝተፈለና ከዓ ንሕና ከዓ ተሐድስና ኣለና ኻኒ እዚ ኩሉ እዚ ነናቱ ዝኾነ ምሕደር ኣለዎ ንኣብነት ናይ ኦርቶዶክስ ናይ ሮማ ካቶሊክ ናይ እንግሊዝ ሜቶዲስት ከምኡ ከዓ ዞም ሉተራን ኣብያተ ክርስቲያን ከምዚ ቅድም ዝነገርኩኹም እቶም ኤጲስቆጶስ ዝበሃሉ ናይ ኦርቶዶክስ ናይ ሮማ ካቶሊክ ነመ እቶም ካልኦት ከዓ ፕሬስባይተሪያን ዝበሃሉ ከዓ ናይ ሜቶዲስትን ናይ ዞም ሉተራን ኣብያተ ክርስቲያናት ዝርከቡ የመ ግልጽ ንምግባር እዚ ምምሕዳር ትብል ቃል እቲ ምርጫታት ካብቲ ሰናይ ቅኑዕ ዝኾነ ዝተወሰነ ክሳዕ ዘይተሓላለፈን ንኻልኦት ክሳዕ ዘይጎድእን ምርጫታት ናይ ምግባር ናጽነት ኣለዎ ነፍሲ ወከፍ መምርሒ ናይቲ ቤተክርስቲያኑ ዘውፅኦ ኣለዎ ነቲ ቃል አምላክ ዘይትንክፍ እንድሕር ኮይኑ ቅቡል እዩ ማለት እዩ ካብቲ ቃል አምላክ ወፃ እንድሕር ኮይኑ ግን ብምንም ዓይነት ኣይንክተሎን ኢና ማለት ስለዚ ከዓ ምምሕዳር ቤተክርስቲያን ኣመንቲ በዓሎም ውሳኔ ክገብሩ ዝኽእሉ ወይ ከዓ ኣብ ስርዓት እታ ቤተክርስቲያን ንሓድሕዶም ዝሰማምዕሉ መምርሒ ዘዳሉ ብመንፈስ ቅዱስ እንዳተመርሑ አምላክ ብዛዕባ ስርዓት ኣመሓዳድራ ቤተክርስቲያን ዕላምኡ እንታይ እዩ እታ ቤተክርስቲያን ብስርዓት ክትመሓደር ብቕዓት ኣገልገልቲ ዝቆፃፀርዋ ነታ ቤተክርስቲያን ዝሕልውዋ ክህሉ ልዕሊ ኩሉ ከዓ መራሕን ኣመሓዳርን ልዕሊ ኩሉ መኒ ኣምላኽ እዩ ነታ ቤተክርስቲያን ዝሕልዋ መኒ ርእሳ መኒ
ጎይታ ኢየሱስ ክርስቶስ ብደሙ ስለዝገዛኣ ብመንፈስ ቅዱስ አቢሉ ዝሕልዋ ልዕሊ ኩሉ ነታ ቤተ ክርስቲያን መን እዩ እግዚአብሔር አቦይ ዝለዓለ በዓል ስልጣን እዚ ጽቡቅ ጌልና ክንፈልጦ ኣለና ታ መንግስቲ ሲ ናይ ክርስቶስ ናይ እግዚአብሔር ያንበር ናይ ውልቀ ሰባት አይኮነትን ስለዚ እግዚአብሔር ይዝመርሓ እግዚአብሔር ዝመርሓ እንድሕር ኮይኑ ኩሉ መምርሒታት ከዓ ሂቡሎ ማለት እዩ ማቴዎስ 18 ካብ 15 ስጋዕ 10 ቆሮንቶስ ምዕራፍ 6 ካብ 1 ስጋዕ 4 ብዛዕባ ስነ ስርዓት ኣወሳስዳ ድራር ጎይታ ብዙሕ ስነ ስርዓታት ብዙሕ መምርሒታት ይቡና ኣሎ ከመይ ብዛዕባ ድራር ጎይታ ከመይ ንሓደ ዘይሰምዕ ሰብ ብከመይ ትመርሖ ብከመይ ትቆጽዖ ብከመይ ተኣስሮ ብከመይ ትፈትሖ እዚ ኩሉ እዚ ስነ ስርዓት እዚ እግዚአብሔር ሂቡሎ ኣብቲ መጽሓፍ ቅዱስ ኣሎ ጎይታ ኢየሱስ ክርስቶስ ጽሒፉልና ኣሎ እቶም መራሕቲ ከዓ እቲ ክገብርዎ ዘለዎም ነገራት ዝገልጽ ዝርዝር መምርሒታት በዓላቶም ክውስኑ ከውፅኡ ከም ዘለዎም ይጽቡቕ ካብ ምስ መጽሓፍ ቅዱስ ዝተተሓሓዘ ልብቲ ህዝቢ ብመንፈስ ቅዱስ ዝምራሕ ክኸውን ጽቡቕ ትምህርቲ ክረኽቡ ኣለዎም እንድሕር ጽቡቕ ትምህርቲ ብመንፈስ ቅዱስ እንዳተመርሑ ተማሂሮም ካብቲ ሕጊ ኣይወፁን የመ ኣብ ጸገም ኣይትወድቕን ያታ ቤተ ክርስቲያን ከም ዳዓንተ ወይ ዝበልናዮ በኋላ አባሃላ ቤተ ክርስቲያን በመንፈስ ቅዱስ ስለትምራሕ ኣብቲ ሕጊ ጌጋ ኣብዝሎ ከምዚ አሎ ኣይትብልን ኢኻ ንምንታይ መንፈስ ቅዱስ ስለዝመርሓ መንፈስ ቅዱስ ዘይምርሑ ዝያዳ ትውክልቲ ናብ መንፈስ ቅዱስ ዘይገብሩ ግን ናታቶም ፖሊሲ የውፁ ናታቶም ሕጊ የውፁ በብዚ ኺድ በታ ኣይትኺድ እንዳበሉ ብዙሕ ነገራት ይገብሩ ስለዚ ምስቲ መጽሓፍ ቅዱስ ዝቃረን ብዙሕ ነገራት ይገብሩ ማለት ስለዚ ብኩሉ መዳያት ንምቁጽጻር ንዕዮ ቤተ ክርስቲያን ዝሕግዙ አምላኽ ውህበታት ይብሎ ነዚ እቲ ውህበታት ኩሉ ዝሃበ ኩላህና ሓደ ቋንቋ ምእንቲ ክንዛረብ ሲ ሓደ መንፈስ ይቡና ኣሙሉ ዓለም ዘለና ኩላህና ብሓደ መንፈስ ክንምራሕ መንፈስ ቅዱስ ምእንቲ ኣነ ከምድላየ ከይትርጉሞ ነቲ ቃል ኣምላኽ ኦታ ሓደ ከኣኒ ከምድላየ ከይትርጉሞ ኩላህና ምእንቲ ብሓደ መንፈስ ኮይና ክንትርጉም ሓደ መንፈስ ኣሙሉ ዓለም ዘለና ናይ ክርስቶስ ዘበልና ብሓደ መንፈስ ገዚእና ንሕና ከዓ ንዑ ተገዛእቲ ክንከውን ኣለና ኦቲ መምርሒና ኩሉ ከኣኒ ካብኡ ዝወፀ ክኸውን ኣሎ ናይ እግዚአብሔር ሽም ተባረኸ ኣምላኽ ነታ ናይ ከባቢ ዘላ ቤተ ክርስቲያን ንስኻትኩምና ኣነ ናብ ሙሉእ ዓለም ዘለዉ ቤተ ክርስቲያናት ማለት እዩ መንፈሳዊ ውህበታት ወይ ከዓ ዕዮ ገጊዲኦም ንኩሎም ሂብዎም እንተ ወይ ዝበልና ኣብቲ ምዕራፍ 4 ናይ ኤፌሶን ካብቲ ኣካል ክርስቶስ ቤተ ክርስቲያን ምክፍፋል ምእንቲ ከይህሉ እቶም ኣባላት ንሓድሕዶም ክደጋገፉ ምእንቲ ክትሓላለዩ ከዓኒ ኣብ ቀዳማይ ቆሮንቶስ 12 ካብ 13-31 ኣይሁድ ወይ ጽርዓዊ ባሮት ወይ ጭዋታት እንተኾንና ንሕና ኩላትና ሓደ ስጋ ምእንቲ ክንከውን ሲ ብሓደ መንፈስ ተጠሚቕና ኢና እሞ ሓደ መንፈስ ሰቲና ነታ ኣብቲ ከባቢ እትርከብ ኣካል ክርስቶስ ዝኾነት ቤተ ክርስቲያን ውህበት ግዴታታት መምርሒታት ይዋይ ነዚ ኣምላኽ ዝሃቦም ውህበታት ቀዳምነት ሂቦም እጃሞም ነፍስ ወከፍ ተማብታ ማሕበር ደለዉ ነፍስ ወከፍ እጃሙ ክሰርሕ ክገብር መምርሒ ተዋሂብዎ ውህበት ተዋሂብዎ በታ ውህበቱ መሰረት በታ ኣምላኽ ዝመርሖ መሰረት ክኸይድ እዚ ውህበት እዚ ተዋሂብና ኣብ ቆሮንቶስ ቀዳማይ ቆሮንቶስ 12-18 ታይ ዝብላሎ ኣምላኽ ድማ ኣብ ማሕበር ቅድም ሐዋርያት ካልኣይ ነቢያት ሳልሳይ መምህራን ሓር ገበርቲ ሓይልታት ሓር ውህበት ምፍዋስ ምርዳእ ድኹማት ምምራሕ በበይኑ ዝዓነቱ ቋንቋታት ሰሪዑ እዚ ኩሉ እዚ እንታይ እዩ
ስርዓት ኣብ ቤተክርስትያን ክህልዎ ከምቲ ኣብ ኤፌሶን ምዕራፍ 4 ጥቕስ 11 ብትላዕሊ ዘንበብናዮ ንሱ ንገሊኦም ሐዋርያት ገሊኡ ነቢያት ገሊኦም ከዓ ወንጌላውያን ገሊኦም ጓሶትን መምሃራንን ገይሩ ሃቦም ዝብለና ከምኡ ከዓ ኣብዚ ምዕራፍ 12 ናይ ቀዳማይ ቆሮንቶስ ጽቡቕ ገይሩ ከመይ ገይሮም ክጥቀምሉ ከም ዘለዎ እቲ ውህበታት ብከመይ ክንጥቀመሉ ከም ዘለና ከምዚ ሕጂ ከም ድላዮም ዝጥቀምሉ ዘይኮነ እግዚአብሔር ሲ ንነፍስ ወከፍ ሓንቲ ህያብ ከመይ ጌርና ክንጥቀመላ ከም ዘለና መምርሕ ኣለዋ ናይ ፈውስ ውህበት እንድሕርለኒ ከመይ ጌረ ክጥቀመላ ከም ዘለኒ ከመይ ጌረ ኣብቲ ጉባኤ ክሰርሓላ ከም ዘለኒ መምርሒታት ሂቡኒ ንድኹማት ክትረድእ እንድሕር ኮይንካ እግዚአብሔር ስቕ ኢሉ ሓግዝ ርዳእ ኣይብለካን እዩ ቅድም ሂበካ ንዓኻ ድሓር ነቲ ድኹም ክትሕግዝ ንርእስኻ ከተውዕሎ ዘይኮነስ ንድኹማት ናይ ምምሕዳር ውህበት ዝሃቦም ኣለዉ ምምሕዳር ደይ ተዋሃቦም ኣብ ቸርች ከባላሽው ከለዉ ግን ንርኢ ፓስተራት ክኾኑ መምህራን ክኾኑ ዝሃቦም ኣለዉ ነቢያት ክኾኑ ዝሃቦም ዘይተዋሃቦም ተዋሂቡና ኢሎም ግን ደይ ነቢያት ኢና ዘይ መምሃራን ኢና ገበርቲ ሓይሊ ዘይኮኑ ገበርቲ ሓይሊ ኢና እንዳበሉ በቃ ካብ ቦታ ናብ ቦታ ክትክልክሎም ዘይትኽእል ግደፍ ክትብሎም ዘይትኽእል ዘይሰምዑኻ በዚ ግዜ እዚ መሊኦም እዮም እግዚአብሔር ግን ኣብ ኩሉ ሰሪዑ እዩ እቲ ዝሰርዖ ከዓኒ ብኣግባቡ ክንጥቀመሉ ስርዓት ብዘለዎ መንገዲ ይቡና እዩ ኣብታ ናብ ሰብ ቆሮንቶስ ዝተፃሓፈት ጥቕሲ ያርታ ኣብታ ናብ ሰብ ቆሮንቶስ ዝፀሓፋ ሐዋርያ ጳውሎስ ድሓረ እውን ናብ ሰብ ኤፌሶን ዝፀሓፋ ማለት ኣብ ምዕራፍ 12 ናይ ቀዳማይ ቆሮንቶስን ኣብ ምዕራፍ 4 ናይ ኤፌሶንን ዝፀሓፈን ኣለዋ ወላ ቅድሙን ድሕሩን ይኹና እምበሪ ምክንያቱ ናብ ኤፌሶን ክፅሕፋ ከሎሲ ፀኒሑ እዩ ዳርጋ ድሕሪ 10 ዓመት ሃቢሉ ፀኒሑ እዩ ሰዲድዋ ማለት ናብ ኤፌሶን ኣብቲ ግዜቲ ቃል ኣምላኽ ኣብ ገሊኡ ተቐባልነት ይረክብ ነይሩ ኣብ ገሊኡ ካ ተቐባልነት ኣይረክብን ነይሩ ስለዚ እቲ ቃል ኣምላኽ ኣብ ገሊኡ እንዳዓበየን እንዳበወስኸ ይኸይድ ነይሩ ኣብ ሓደ ኣብ መሰናኽላት እንዳፈጠረ ይኸይድ ነይሩ መሰናኽላት ይፈጥር ነይሩ ማለት በዚ መሰረት እዚ ኣብ ምዕራፍ 4 ናይ ኤፌሶን ኣብ 12-16 ምሕደራ ቤተክርስትያን ነዚ ስዕብ ሽቶታት ከማልእ ከም ዘለዎ ይምህረና ስለዚ እንታይ ስርዓት ሕጂ ኣብ ኤፌሶን ምዕራፍ 4 12-16 ቤተክርስትያን እቲ ጎል ናቱ እንታይ ከተማልእ ከም ዘለዋ ቤተክርስትያን ተማልኦ ዘለዋ ሓንቲ ቤተክርስትያን እንታይ ክትመስል ከም ዘለዋ ይምህረና ቀዳማይ ፍጹማትን ቅዱሳንን ንምግባር ኣብ ምዕራፍ 4:12 ቶም ቅዱሳት ነቲ ግብሪ ኣገልግሎት ንምንጻህ ስጋ ክርስቶስ ሙሉኣት ምእንቲ ክኾኑ ይኹም تا محبر تقائم بدم كريستوس يسوس دمو أفسيسو أقائمو الله حجتهم تقائمت بتهرستيان كارسا كريستوسي نتا ترأس كريستوس زخونا خاني فتصومات زخونو قدسات زخونو سبات من أنتي كتوز تابت خريستيان سبات هيبو لناو بوهبت هيبو الله فتم قدسات نتي قبر أقلقلوت دمهنات كاني سقا كريستوس ملأت نمخوان كاني يقلقلو مالتي إذا علامة زي نتوم أمنتي زخونو كلهم بأمنتهم عند عبيو كخلو نكريستوس عند مسلو كخلو
كمتي أب رومي معرف شمونته خاف 28 نتوم أملاق زفقرو كم مخلو تصوعوا قنا كل نسنا يوم كم زدقفهم نفلت إنا تحتي لقاء 29 تايبل نتوم قدم زفلتهم نسو نبزحات حواتسي بخرم انت كخون مسلو ودوك مسلو قدم مدبهم نايز قابير شي مبارك سلازي انتاي تتاشمو تقندي مملحنا ايتا بتخريستيانسي نتودو ندا مسلنا خنكيد ندا تغيرنا اما معلتي كابلومي صباح نودو ندا مسلكو خيد كاب صباح دحر صباح نودو ندا مسل كريستوس ندا مسل ندا تغيركو خيد ايه نابت محبركو في لمبري زل عالم ابذلخو ندا رقصكو نبر في التخصاوتا كون تصوعي كم يزبلنا زلو نسقاتكم قنا منفس أملاح حديركم انت أليس بمنفس مبال بالسقاء أيكونكم انزلقم انت منفس كريستوس زي بلو قنا نسو ناتو أيكوناني لنا بكا منفس قدس سيبوكا بتمنفس تماريحكا منفس قدس زي تسمع عند عرقينكا كريستيان أيكون كان يزبلنا زلو كلاتنا ناب حبرة امنت ناب فلتات ود أملاح ناب أخول سبعي ناب لك ملأت بس حنا كريستوس كسع نبصح كم تعنت وجرا انا افسون 14 بزياده ان كريستوس صبو جنا هنفلطو حبرت كهلونا مسو ملأت من انتم كون سبوت ملأت كنبهال سن كريستوس كنفلطو لنا كاوس تعرف ملأت يكوننا كلاي بطرس 13 شومن تخاب صقا فلطت بغيتانا مدحنان يسوع كريستوس دع ابيو نعوها حجن نمعلت زلالمن كبري يخنو يبلنا نزقابير شم يبارك حجي نزي تمهرت زي اب انصوكيا زنبرت بتخريستيان تختولن يراب قبر حواريات 11 اندحرينا كاب 20 كنتن سقا 26 نسا تختولن يراب بتخكل صبو غيرهم يختولون يراب تي اب قبر حواريات معرف كلته انتوي 40 كنتن زنببنا 40 حدا سقع 40 كنتن كاتاي بالسي وتم شعو زربو بايلوم سمعوا زنبرسي تطميقهم نستطمقوا خان انتاي غيرو استاذ 3000 اكل سنه بتاع محبر توسيهم بحركه بتمهرت حواريات انداوسخو اندا تمهارو بحبرت اندا معبلو بتحتنا مالك بمقواس غيرا درار غويتا انداوسودو بحنسا اندا تصليو صنيعم كاينبرو نيرو مالك هجي زاب انصوكيا زنبرت بتخرسيان بسنة سرعات نتي حقي تبختولا نيرا قال اي تقدميت انت قالنا تقدميتي فصوماتن قدساتن كنكون قال اي تخاني نصحنا سغا يسوع كريستوس نصحات بقى ان يسوع كريستوس كنمثل ابتا معرف 14 تخلت افسو بكريستوس سقعن ازي شتوزي وي زغولزي امنتي نخبزحن اب كريستوس كا نخدلدلن زحجز مالتي لذي اب استفرالي بوتاتات اما اب قبري حواريات اب قبري يوعلو اتم بت وانتي زنورو قبر حواريات كل تربعن حدنكم تقدم زنبب كلكم اب كلاي قرنطس 10 18 سالسيتي امنتي اب قدمي يسوع كريستوس قدوساتن فصوماتن كون فصومات كوينوم صنيعهم نصيهم دو كسع زبلو اب قدمي كريستوس كي حفرو دو كبلو علاما ناي محدار ويكا سنه سرعات زمالو ابتا محبر ازي علامهم من بعد لذي لمعلتي ابزي اطو نبلالنا زمص ناي مريحنت سرعات بتخريستيان انتايو إلنا خنرينا نايز قابير شمس تبارخ يخون زيان 3 نطب حج زرعناين انتاي زبلا انتاي النيرن اتي املاخسي نتانا اب كباب زلا بتخريستيان منفساو هبتات ايوها قده يو سريتوانيرو موت قيدا انتاي يزمسل نيرو فصومات مقبار قدسات مقبار مليشا خاني
ንጹሓት ምግባር ንስጋ ክርስቶስ ንምምሳል መልሻ ከዓኒ ኣመንቲ ኣብ ቅድሚ ክርስቶስ ቅዱሳትን ፍጹማትን ኮይኖም ክዓዩ ከም ዘለዎም ኢና ተማሂልና ጎይታ ባርኽኩም ንዝመጽእ ዘሎ ኣብቲ ሕጂ ኣብዚ ንወዲና ሕቶ ዘለዎን ንዕሎ ሕቶ ክትኾኑ ትኽእሉ ኢኹም ክትሓቱ ትኽእሉ ኢኹም ናይ እግዚአብሔር ሽም ይባረኽ ክብሪ ንኢየሱስ ይኹን ሕቶ ዘለዎ ወላ ብጽሑፍ ክትሓላልፍ ይኽእል እዩ ኣብቶም ኣገልገልቲ እቲ ሕቶ ናብኣቶም በፂሑ እቲ መልሶም ከዓ ግቡእ መልሲ ክረኽቡ ይኽእሉ እዮም በዚ ትምህርቲ እዚ ብዛዕባ ቤተክርስትያን ኢና ንምሃር ዘለና ኣብ ዝመጽእ ዘሎ ሰሙን ናይ መሪሕነት ስነ ስርዓት ቤተክርስትያን ከመይ ይመስል ብዝብል ክንርኢ ኢና ናይ እግዚአብሔር ሽም ይባረኽ ጎይታ ባርኽኩም ጥያቄ እንድሕር ዘይብልኩም ምናልባሽ ኣብቲ ኣብዚ ዩቲዩብ ይኹን ኣብ ፌስቡክ ነዚ ሰሚዕኩም ናብ ጎይታ ክትመፁ ትደልዩ ጎይታ ክትቅበሉ ትደልዩ ነቶም ምሳኻትኩም ዘለው ተዘራሪብኩም እዞም ኣገልገልቲ ከዓኒ ክመርሑኹም ይኽእሉ እዮም ክድውልሎም ትኽእሉ ኢኹም ናይ እግዚአብሔር ሽም ዝተባረኸ እዩ ብሓንሳእ ኮይና ክንጸሊ ኢና እምበኣር ጸሊና ፕሮግራምና ክንዓፂና ወዲእና ስለ ዘለና ክብሪ ንኢየሱስ ይኹን እግዚአብሔር ይባርኽኩም እግዚአብሔር ጸጉ ይብዛሕልኩም ንጸሊ እግዚአብሔር ኣቦ ነመስግነካን ነኽብረካን ኣለና ያው ዝኾነ ቃልካ ክትምህረና ጸኒሕካ ካብ ዛዕባ ቤተ ክርስቲያንካ እንታይ ክትመስል ከም ዘለዋ ብደምካ ዘፅረኻይ ኣፅሪኻ ዝሃብካና ብንጽህታ ከዓ ክንረክበካ ከም ዘለና ዕጣር ዘይብላ ነጠብጣብ ዘይብላ ሓጢኣት ዘይብላ ጌርና ክንረክበካ ከም ዘለና ምህረና ጸኒሕካ ኢኻ እሞ ዝተፈላለየ መንገዲ እግዚአብሔር ኣምላኸይ ብዛዕባ ቤተ ክርስቲያን ዝሃብካና ብእምሮና ሒዝና ንብዙሓት ንምምሃር ክጠቕመና ክኽእል ንፍልጠት እውን ክጠቕመና ክኽእል ወድና ብላዕሊ ኣብ ሰማያት ምሳኻ ተሰዊራ ከም ዘላ ኣብ ምድሪ ጥራሕ ዘይኮነሲ ነቲ ናብ ሰማይ ዘሎ ክንጥምት ከም ዘለና ነዚ ናይ ምድሪ ነገር ምውታት ከም ዝኾንና ፈሊጥና ነቲ ብሰማይ ዘሎ ጥራሕ ክንጥምት ከም ዘለና ምሂርካና ኢኻ እሞ እግዚአብሔር ኣቦ ብኡ ክንመላለስ ክንክእል ጸጋኻን ሓይልኻን ከተብዝሕ ብጎይታ ብኢየሱስ ክርስቶስ ሽም ንጽልይ ኣለና ጎይታ ኦልሬዲ بدمك حسبك أطريقا أخذ دوا بالكنا نتيجة صراحنا نتيجة بالكنا كنقص لوخ الملئات أبت ملئات كنملء كم زلنا إن هذا أزل تجبؤنا بري تنقبر زلنا سجابير أملاخي بمنفس قدوس ندات مرحنا هنفس ما إذا أدلنا بر دحريت كنملس كم زي بلنا بزحت سلز مهار كنا تمسكن እግዚአብሔር አቦ እጅኻ ኣብዚ ማእኸልና ምናልባት ዝሓመመት ተሎ ክትፍውስ ትኽእል ኣነ ፈዋሲ ኢኻ እግዚአብሔር ዝበልካ ኣምላኽ ኢኻ እሞ ዝሓመሙ ብጎይታ ብኢየሱስ ክርስቶስ ሽም ክፍወሱ ጽልይ ኣለኹ ዝተፈላለየ ሕማም እግዚአብሔር ኣምላኸይ ብናዝራዊ ብኢየሱስ ክርስቶስ ሽም ሕማም ዘበለ ኩሉ ካብ ኣካላት ደቂ ኣምላኽ ተነቂሉ ክኸይድ ብሽም ኢየሱስ ንጽልይ ኣለና ንሕናስ ንጹሃት ብደሙ ዝጸረና ብደሙ ዝነጻህና ብድራር ጎይታ ዝነጻህና ዝጸረና ኮይና ኣብ ቅድሚት ዶ ክንብል ኢና ተጸዊዕና እሞ እግዚአብሔር ኣቦ ደምካ ከንጻህና ፈውስኻ ከንጻህና ብኢየሱስ ክርስቶስ ሽም ንጽልይ ኣለና ዝሓመሙ ዘበሉ ይፈወሱ ንሓጢኣት ምሕረት ትገብር ናይ ምሕረት ኣምላኽ ኢኻ እሞ ምሕረት ጌርካ ኣምላኸይ ክትፍውሰና ጽልይ ኣለኹ ተረፈ ግዜና ኩሉ ባርኽ እግዚአብሔር ኣቦ ሰሙን ሙሉእ
ንስኻ ኣምላኽ ከተሳልየና ካብ ክፉእ ኩሉ ሰሙን ሙሉእ ጥራሕ ዘይኮነ ዕድሜና ሙሉእ ንዓኻ ሕጅና ክንመላለስ እንከለና መንፈስ ቅዱስ ምሳኻትኩም ዝነብር ምሳኻትኩም ዝሓድር ድበልካና ብመንፈስ ቅዱስ ክንመላለስ ንብርሃን ናይዛ ዓለም እዚኣ ኮይንና ክንመላለስ ክንክእል ወንጌል ከነብፅሕ ክንክእል ክትሕግዘና ንፅሊ ኣለና ስለዛ ቤት ትምህርቲ እዚኣ ስለ ኤሪ ባይብል ነመስግነካ ኣለና እግዚአብሔር ኣቦ መሰናኽላት ዘበለ ኩሉ ክውገድ ብጎይታ ኢየሱስ ክርስቶስ ሽም ናይ ፀላእ ስራሕ ዘበለ ኩሉ ክውገድ ንፅሊ ኣለና ደረፈ ዘመንና ኩሉ ባርኽ ነዞም ኣብዚ ሊንክ ዘለዉ ኩሎም እባርኹም ኣለኹ ስም ኣቦን ወድን መንፈስ ቅዱስን ዝተባረኹ ይኹኑ ገዝኦም ዝተባረኸ ይኹን ስርሖም ዝተባረኸ ይኹን መነባብሮኦም ዝተባረኸ ይኹን ኣገልግሎቶም ዝተባረኸ ይኹን ዝገብርዎ ዘበለ ኩሉ ዝተባረኸ ይኹን ደቆም ተባረኹ ይኹኑ ካብ ክፉእ ዘበለ ኩሉ ብደም ኢየሱስ ተሰወሩ ይኹኑ ስም ኣቦን ወድን መንፈስ ቅዱስን ሓደ ኣምላኽ ኣሜን ጎይታ ይባርኽኩም ኣኽሊሉ ሰምዓን እንድሕላ ንዓኻ ሓሊፈያ ኣሎ ጎይታ ይባርኽኩም ለሊያመን በባብተ ጎይታ ይባርክ መሊስ ጸጉን ፈጥቃለን የብርሃልካ እግዚአብሔር አምላክ ሰናይ ኢየሱስ ክርስቶስ ጎይታ እዩ ክብርን እግዚአብሔር አምላክና ይኹን በባብተ ጸልልና ኣሎ ፕሮግራምና ዘዲና ኣለና አሜን يا بيه وصايا قدلني يبلي قبل المنشخة يودنني نفس عارف المي مرحاني نسو يهدأني نسو يهدأني نسو يهدأني نسو يهدأني قدمي طلعتي ما تسريح لي نرقصي بزيتي لخيو يجرب بصوأي علن محرة تخبيبة عبيت እግዚአብሔር ንዘላለም